ሃሌሉያ። ኣይተለወጠን። ሃሌሉያ። ራካ ፓራቦ ሲሊባ ሳላባያ። ሃሌሉያ። ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ጸሎት ክንጅምሮ ኢና። ሃሌሉያ። ሬስኬሌ ሃራባስ ካላባያ። ሬኬኔ ማናስ ካላባ ራቦ ሺሬባ ሳላባ። ራካ ፓራቦ ሺሪባ ሳላባያ። ራካ ፓራቦ ሲሪባ ሽካላባ ራቦስ። ራካ ፓራቦ ሼዴባ ሳላባ። ደም የሱስ፣ ደም የሱስ፣ ደም የሱስ። ሃሌሉያ። ራካ ፓራቦ ሼዴባ ሳላባያ። ስሌና ዝፈሰሰ ደም የሱስ። ሃሌሉያ። ራካ ፓራቦ ሺዲባ ሳላባያ። ራካ ፓራቦ ሼዴባ ሳላባ። ሬኬኔ ማናስ ካላ ሃራቦ ሼዴባ ላባላቦሳ። ካብ ኩሉ ሓጢኣትና ዘንጽህ ውዑይ ደም የሱስ። ሃሌሉያ። ራካ ፖሬባ ሳላባያ። ኤፖራባ ሲዲባስ ካላባያ። ሬኔማናስ ካላባራቦስ። ደም የሱስ፣ ደም የሱስ፣ ደም የሱስ። ራባስ ካላባራቦስ። ንሓለዋና ዝፈሰሰ ደም። ሃሌሉያ። ውዑይ ደም የሱስ፣ ክቡር ደም የሱስ። ሃሌሉያ። ብኽቡር ዋጋ ዝተዓደግና። ሃሌሉያ። ዝዓደገና ደም የሱስ። ሃሌሉያ። ስሌና ክብል ዝፈሰሰ ደም የሱስ። ሃሌሉያ። ደም የሱስ፣ ደም የሱስ፣ ደም የሱስ። ራካ ፓሼሬባ ሳላባያ። ራካ ፓራቦሲዴባ ሻላባያ። ሮቦስ ካላባራቦስ ካላባራቦሽ። ሎሚ እውን ክሕልወና። ሃሌሉያ። ሎሚ እውን ክጋርደና። ሃሌሉያ። ራካ ፓራቦሺሬባ ሳላባያ። ሬቦና ማናስ ካላባራቦስ ሳላባያ። ሬቦና ካራቦሲዲባ ሻላባያ። ደም የሱስ፣ ደም የሱስ፣ ደም የሱስ፣ ደም የሱስ። ካብ ኩሉ ሓደጋ፣ ሃሌሉያ፣ ሃሌሉያ፣ ዝከላኸለልና ደም የሱስ። ሬቦ ታካራ ካላባ፣ ሬቦ ራባስ ካላባ ራቦሴ፣ ናይ ጸላኢ ቀስቲ ዝውርወር፣ ሃሌሉያ። ቦስ ካላባ ራቦስ ሼሬባ ሳላባ፣ ብደም የሱስ፣ ብደም የሱስ ንጋርዶ ኣለና ህይወትና፣ ሃሌሉያ። ራባስ ካላ ሃራቦ ሼሬባ ሳላባያ፣ ሬቦ ባባ ባባ ባራቦሽ ኬሬባ ሳላባያ፣ ሬፓ ሃራባስ ካናማናሴ። ኦራ ባባ ባረቦስ ካላባራቦስ። ሬቦስ ካላባራቦስ። ደምካ ንጽውዖ ኣለና ጎይታ፣ ሃሌሉያ። ንዝክሮ ኣለና ስሌና ዝፈሰሰ ደም የሱስ፣ ሃሌሉያ። ራፓ ካራቦስ ሺሪባ ሳላባያ። ንሕና ብህይወት ክንነብር ዝፈሰሰ ደም፣ ሃሌሉያ። ራባ ሻካራቦስ ሳላባያ። ንሕና ናይ ዘለዓለም ህይወት ክንረክብ፣ ሃሌሉያ፣ ስሌና ዝሓለፈ የሱስ፣ ሃሌሉያ። ኣብ መስቀል ቀራንዮ ዝሓለፈ ጎይታ፣ ሃሌሉያ። ሽሙ ንጽውዖ ኣለና፣ ሃሌሉያ። ራባስ ካላባራቦስ ሻላባያ። ሬፖ ካራባስ ሳላባ ሃያ ካራቦስ። ሬቦሽ ካላባራቦስ ካላባራቦሴ። ካላባራቦሽ። ናይ ጸላኢ ሓይሊ ይፈርስ ሎሚ፣ ሃሌሉያ። ሬቦስ ካላባራቦሽ ካላባላቦስ። ናይ ኣጋንንቲ ሓይሊ ክፈርስ ብጎይታ ብኢየሱስ ክርስቶስ ስም፣ ሃሌሉያ። ራፓ ካራቦሽ ሼሬባ ሳላባያ። ሎሚ እውን ህያው ደም የሱስ፣ ሎሚ እውን ህያው ደም የሱስ፣ ሃሌሉያ። ራፖ ካራባ ሳላባያ። ሬቦሽ ካላባራቦስ ሳላባ። ክቡር ደም የሱስ፣ ሃሌሉያ። ክቡር ደም የሱስ፣ ውዑይ ደም የሱስ፣ ሃሌሉያ። ሬፖ ሳካራባ ሻላባያ። ሬቦና ማናስ ካላሃራቦስ ሳላባያ። ሮቦስ ካላሃራቦስ ሼሬባ ሳላባ። ሳላባያ። ሬኬኔ ማናስ ካላሃራቦስ። ቅዱስ፣ ቅዱስ፣ ቅዱስ። Holy, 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 holy። ቅዱስ እግዚኣብሔር ኣምላኽና ነመስግነካ ኣሎና። ንባርኸካ ኣለና ጎይታ፣ ሃሌሉያ። ንውድሶ ኣለና ስምካ ጎይታ፣ ሃሌሉያ። ንጽውዖ ኣለና ስምካ ሕጂ እውን እግዚኣብሔር፣ ሃሌሉያ። ሬቦስ ካላባራቦሽ ሻላባይ፣ ሬቦስ ካላባራቦሽ ኬሬባ ሳላባያ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን ኢልካ ኣለኻ ጎይታ፣ ሃሌሉያ። ሬቦስ ካላባራቦስ። ሃሌሉያ፣ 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 ሃሌሉያ። ሬፖስ ካላሃራቦስ ሼሬባ ሳላባይ፣ ሮቦስ ካላባራቦሽ ካላባላቦስ። ምፍታሕ ክኸውን ጎይታ፣ ሃሌሉያ። ሎሚ ምድሓን ክኸውን ጎይታ፣ ሃሌሉያ። ሎሚ ምንጋፍ ክኸውን ጎይታ፣ ሃሌሉያ። ሬፖስ ካላሃራቦስ ሼሬባ ሳላባያ። ሬኬኔ ማናስ ካላሃራቦስ። ኣብ ኩሉ ብሓንሳእ እትርከብ ጎይታ፣ ሃሌሉያ። ብመንፈስካ እትርከብ ጎይታ፣ ሃሌሉያ። ጎይታ፣ ሃሌሉያ። ንባርኸካ ኣሎና ስምካ፣ ሃሌሉያ። ንስምካ ልዕል ነብሎ ኣለና ጎይታ፣ ሃሌሉያ። ሬቦስ ካላሃራቦስ ሼሬባ ሳላባያ። ኦ ራባስ ካላሃራቦስ። ጻድቅ ግና ጎዩ ኣብ ስም የሱስ ይዕቆብ። ሃሌሉያ። ሬቦስ ካላባራቦስ፣ ጸግዕናን ዕርድናን ኢኻ ንስኻ ጎይታ። ሃሌሉያ። ስምካ ንጽውዕ ኣለና። ሃሌሉያ። ሬቦሽ ካላባራቦስ፣ ኢየሱስ ምሳይ ካብ ኮነኸ፣ ሃሌሉያ፣ ካብ መን ደኣ እየ ድፈርህ? ሃሌሉያ። ሬቦስ ካላባራቦስ፣ ልዕል ዝበለ ይኹን። ሃሌሉያ። ሬቦስ ካላባራቦሽ ካላባራቦስ፣ ትሕት ዝበለ ይኹን። ሃሌሉያ። ሮፖ ካላባስ ሳላባያ፣ ሬቦስ ካላባራቦስ ሳላባያ። ብስም ኢየሱስ፣ ሃሌሉያ። ብስም ኢየሱስ ንኹሉ ንስዕሮ ኢና። ሃሌሉያ። ሬፖሽ ካላባራቦስ ሳላባያ። ስም ኢየሱስ ሎሚ እውን ሓያል እዩ። ሃሌሉያ። ስም ጎይታ ሎሚ እውን ሓያል እዩ። ሃሌሉያ። ስም ኢየሱስ ሎሚ እውን ሓይሊ እዩ። ሃሌሉያ። ሮፖ ካራባስ ሳላባያ። ንጸላኢ የርዕዶ እዩ። ሃሌሉያ። ንሰይጣን የርዕዶ እዩ። ሃሌሉያ። ስም ኢየሱስ፣ ስም ኢየሱስ። ራካፓራቦስ ሼሬባ ሳላባያ። ራካፓራቦስ ሴሬባሽ ካላባራቦስ። ሬቦሽ ካላባራቦስ ሳላባያ። ሬኬኔማናስ ካላሃራቦሽ ሳላባያ። ቤተ ክርስቲያን ከይትወፅእ፣ ሃሌሉያ፣ ንዓኻ ከይትቕደሰልካ ጎይታ፣ ሃሌሉያ፣ ዝቃወማ ዘበለ፣ ሃሌሉያ፣ ናይ ሓጢኣት ሓይሊ፣ ሃሌሉያ፣ ጎይታ ብኢየሱስ ክርስቶስ ስም፣ ሃሌሉያ፣ ፖሽ ካላባራቦላቦስ፣ ናይ ሰይጣን ሓይሊ፣ ሃሌሉያ፣ ስምካ ንጽውዖ ኣለና ጎይታ፣ ሃሌሉያ። ሬቦስ ካላባራቦስ ሳላባያ፣ ሬፖ ካራባስ ሳላባያ፣ ሬኬኔማናስ ካላሃራቦሽ፣ ራባስ ካላባራቦሽ ካላባላባላቦሴ፣ ሬቦሽ ካላባላቦስ፣ ናይ ድግምቲ ይኹን፣ ናይ ጥንቆላ ይኹን፣ ናይ ኩሉ ብስም ጎይታ የሱስ፣ ሃሌሉያ። ሎሚ ሃደሽደሽ ነብሎ ኣለና ጎይታ፣ ሃሌሉያ። ስምካ ሓያል እዩ፣ ሃሌሉያ። ሬፖስ ካላሃራቦስ ሳላባያ፣ ሬኬኔማናስ ካላባሳ፣ ኦራባሽ ኬሬባ ሳላባያ፣ ኣካ ፖሪባ ሳላባሃያ፣ ሬቦስ ካላባራቦሴ። ጎይታ፣ ንዝክሮ ኣለና ናይ መስቀል ውዕለትካ ጎይታ፣ ሃሌሉያ። ኩሉ ግዜ ኢና ንዝክሮ ናይ መስቀል ውዕለትካ ጎይታ፣ ሃሌሉያ። ሬፖሽ ካላባራቦስ፣ ንህይወትና መደምደምታ ዝገበርካሉ ጎይታ፣ ሃሌሉያ። ሬቦስ ካላባራቦሽ፣ ተፈጸመ ዝበልካሉ መዓልቲ ጎይታ፣ ሃሌሉያ። ሕጂ እውን ንዝክሮ ኣለና ጎይታ፣ ሃሌሉያ። ሬፖሳ ካራባ ሼሬባሳ፣ ሮፖ ካራባ ሲሪቦ ሳላባያ፣ ሬኬኔ ማናስ ካላባራቦስ ሼሬባሳ፣ ኦካ ፓራቦስ ሳላባላቦስ። ሃይማኖት ኣይኮነን ንዓና፣ ሃሌሉያ። ስሙ፣ ሃሌሉያ፣ ኩሉ ግዜ ኢና ንጽውዖ፣ ሃሌሉያ። ሞቱ ስቕለቱ ኩሉ ግዜ ንዝክሮ፣ ሃሌሉያ። ሬፖሳ ካራባ ሴሬባሻ፣ ኦካራባ ሳላባያ ራቦሽ፣ ሬፖ ካራባ ሲዲ ባሃያ ካራቦ፣ ራፓ ካራቦ ሲዲ ባሃራቦሻ፣ ራካ ፓራቦ ሴሬባያ። ጎይታ ነመስግነካ ኣሎና፣ ሃሌሉያ። ንሕና ክንስዕር እግዚኣብሔር ኣቦ፣ ሃሌሉያ፣ ንሰይጣን ዝሰዓርካሉ መዓልቲ ንዝክሮ ኣለና፣ ሃሌሉያ። ንሰይጣን ዝደርበኻሉ መዓልቲ ንዝክሮ ኣለና እግዚኣብሔር፣ ሃሌሉያ። ኣጽዋሮም ኩሉ ዝገፈፍካሉ መዓልቲ ንዝክሮ ኣለና ጎይታ፣ ሃሌሉያ። ሬፖሻ ፓራባ ሳላባያ፣ ካባኻ እዩ ኮይኑ ንብል ኣለና ጎይታ፣ ሃሌሉያ። ካብ ድቕድቕ ጸልማት ናብ ዘገርም ብርሃን ዘመሓላለፍካና ንስኻ ኢኻ፣ ዘሰጋገርካና ንስኻ ኢኻ ጎይታ፣ ሃሌሉያ። ሬፖሻ ካራባ ሳላባያ፣ ረቦሽ ካላባራቦስ፣ ጽድቅኻ ዝተቐበልናሉ መዓልቲ ንዝክሮ ኣለና ጎይታ፣ ሃሌሉያ። ሬፖ ካራባ ሴሬባሃያ፣ ራካና ማናስ ካላባራቦሽ። ጎይታ ተመስገን፣ ሃሌሉያ። ጎይታ ተባረኽ፣ ሃሌሉያ። ጎይታ ልዕል በል፣ ሃሌሉያ። ኦራባባባራቦስ ሳላባያ፣ ሬኬኔ ማናስ ካላባራቦስ፣ ኦኮ ፓራባ ሲሪ ባሃያ፣ ሬፖ ካራባ ሲሪ ባሃያ። ሃሌሉያ፣ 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 ሃሌሉያ። Glory to Lord. Glory, ሃሌሉያ። ክብሪ ንዓኻ ጥራሕ ጎይታ፣ ሃሌሉያ። ንዓኻ ጥራሕ ይኹን ክብሪ፣ ሃሌሉያ። ስምካ ጥራሕ ይጸዋዕ ጎይታ፣ ሃሌሉያ። ስምካ ጥራሕ ይኽበር፣ ሃሌሉያ። ሬፖሽ ካላባ ሃራቦስ፣ ንሕና ትሕት ክንብል፣ ንስኻ ኸኣ ልዕል ክትብል ይግባእ እዩ ጎይታ፣ ሃሌሉያ። ሬፖ ካራባስ ካላባያ፣ ሬፖሽ ካላ ሃራቦሳ። ኣብ መስቀል ዝወዓልካስ ጎይታ፣ ስምካ ልዕል ክብል እዩ። ካብ ስም ኩሉ ስም ዝለዓለ ንኽኸውን እዩ። ሃሌሉያ። ራፓ ካሃራቦስ ሼሬባ ሳላባያ፣ ሬፖስ ካላባራቦስ ሳላባያ። ክብርኻ ክወስድ ዝመጣጠር ብጎይታ ብኢየሱስ ክርስቶስ ስም ንድንክሎ ኣለና። ሃሌሉያ። ሬፖሻ ፓራባ ሳላባያ፣ ሮቦሽ ካላባራባሽ ጥንቆላ ይኹን፣ ሬፖሳካራባ ሳላባ ኣጋንንቲ ይኹኑ፣ ሃሌሉያ። ናይ ስጋ ስራሕ ይኹን፣ ሃሌሉያ፣ ነፍርሶ ኣለና ብጎይታ ብኢየሱስ ክርስቶስ ስም። ኢየሱስ ጥራሕ ክኸብረልና ህይወትና ዝግብኦ፣ ሃሌሉያ። ኢየሱስ ጥራሕ እዩ ኣብ ህይወትና ክነግስ ዝግብኦ፣ ሃሌሉያ። ንኢየሱስ ጥራሕ ኢና ክንፍለ ዝግብኣና፣ ሃሌሉያ። ሬፖሻ ፓራባ ሳላባ ያረቦስ፣ ንዓለሙ ዘይተመለስካ ተመለስ፣ ሃሌሉያ። ኢየሱስ ጎይታ እዩ፣ ሃሌሉያ። ንሱ ጥራሕ ክኸብር ዝግብኦ፣ ሃሌሉያ። ሬፖሻ ራባ ሳላባያ፣ እዚ ሓቂ እሲ፣ ሃሌሉያ፣ ንኹሉ ስም ክበርህ፣ ንኹሉ ሰብ ክበርህ እጽሊ ኣለኹ፣ ሃሌሉያ። ንኹሉ ሰብ ክግለጸሉ እጽሊ ኣለኹ፣ ሃሌሉያ። ሬፖሻ ፓራባ ሳላባሃያ፣ ሬኬኔ ማናስ ካላሃራቦስ ሳላባያ፣ ሮፖ ካራባ ሲሪባ ሻላባያ። ናይ ማሕበርና ጎይታ ንስኻ ኢኻ የሱስ። ናይ ህይወትና ጎይታ ንስኻ ኢኻ። ናይ ሓዳርና ጎይታ ንስኻ ኢኻ። ናይ ደቅና ጎይታ ንስኻ ኢኻ። ናይ መንእሰያትና ጎይታ ንስኻ ኢኻ። ናይ ሃገርና ጎይታ ንስኻ ኢኻ። ሃሌሉያ። We proclaim you, Lord Jesus. ሃሌሉያ። ራፓ ካራቦ ሴሬባ ሻላባያ፣ ሮፖ ካራባ ሳላባያ፣ ሬፖ ካራባ ሳላባያ። ሓደ እኳ ክብርኻ ኣይውሰድ ጎይታ። ሃሌሉያ። ሬፖ ሳላባያ ራቦሽ፣ ንስኻ ጥራሕ ክበር ጎይታ። ሃሌሉያ። ንስኻ ጥራሕ ግነን የሱስ። ሃሌሉያ። ሬቦ ሬወና ማናስ ካላባራቦስ ሺሪባ ሳላባያ፣ ኦካራባ ሳላባ ሃራቦስ፣ ሬቦና ሃራቦስ ሼሬባሳ፣ ሬኬኔ ማናስ ካላባራቦሴ። ሃሌሉያ። ኣብ ራእይ ዮሃንስ፣ ሃሌሉያ፣ ምዕራፍ 5፣ ራባስ ካላባራቦሽ፣ ካብ ጥቕሲ 9፣ ሃሌሉያ፣ ከምዚ ድማ ይብል፣ ሃሌሉያ፣ ዓዲግካሉ ኢኻ፣ ንኣምላኽና ዝኾኑ መንግስትን ካህናትን ጌርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተሙን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ይብለና። ሃሌሉያ። ሬፖ ሳላባ ሃያ ካራቦ ሳላባያ፣ ሮቦሽ ካላባራቡ ሳላባያ። እጽሊ ኣለኹ። ሃሌሉያ። ሎም ምሸት፣ ሃሌሉያ፣ ሃሌሉያ። ሮፖ ካራባ ሳላባያ፣ ሬቦ ናማናስ ካላባራቦ። መዝሙራትና ኩሎም ንዓኻ ዘኽብሩ ክኾኑ ጎይታ። ሃሌሉያ። ሬቦ ሳላባ ሻራቦስ፣ ንዓኻ ዘግንኑ ክኾኑ እግዚኣብሔር። ሃሌሉያ። ሬፖስ ካላሃራቦስ ሳላባያ፣ ሮቦሽ ካላሃራቦስ። ንስኻ ትህበና መዝሙር ጥራሕ ክንዝምር ጎይታ። ሃሌሉያ። ንዓኻ ጥራሕ ከነኽብር ጎይታ። ሃሌሉያ። ክብርኻ ናብ ካልእ ከይከይድ፣ ክብርኻ ናብ ውህበታት ከይከይድ። ሃሌሉያ። ናይ ውህበታት ኩሉ በዓል ስልጣን ንስኻ ኢኻ ንብል ኣለና ጎይታ። ሃሌሉያ። ሬስ ከላሃራቦሽ ካላባርያ፣ ሬቦስ ካላባራቦሽ፣ ሬኬኔ ማናስ ካላባራቦሽ ሄራባሳ። ንስኻ ጥራሕ ኢኻ ነቲ ማሕተም፣ ሃሌሉያ፣ ፈቲሕካዮ ጎይታ። ሃሌሉያ። ረቦስ ካላባራቦሽ ሼሬባ ሳላባያ፣ ሮኮፓ ሃራባ ሳላባያ፣ ሬቦስ ካላባራቦሽ። ብደምካ ዝዓደግካና፣ ሃሌሉያ፣ ካብ ኩሉ ዓሌታት፣ ካብ ኩሉ ቋንቋታት ንስኻ ኢኻ ጎይታ። ሃሌሉያ። ብዘይ ኣፈላላይ፣ ሃሌሉያ። ሬኬኔማናስ ከላሃራቦሴ፣ ራፓ ካራቦስ ሂሪባ ሻላባ፣ ኤፓ ካራቦስ ሳላባያ። ነቲ መጽሓፍ ዝወሰድካ ንስኻ ኢኻ። ሃሌሉያ። ነቲ ማሕተም እውን ዝፈታሕካ ንስኻ ኢኻ። ብቑዕ ኣምላኽ ንስኻ ኢኻ ጎይታ። ሃሌሉያ። ሬቦስ ካላ ራቦስ ሼሬባ ሳላባያ፣ ራካፓ ራቦስ ሳላባያ። ኣብ መስቀል ውዒልካ ዝሰዓርካ ንስኻ ኢኻ ጎይታ። ሃሌሉያ። ከማኻ ገይሩ ዝሰዓረ የለን ጎይታ። ሃሌሉያ። ንዓና ካብ ድኻምና ከተተንስእ፣ ንዓና ካብቲ ስጋዊ ህይወት ከተውፅእ ክትብል እግዚኣብሔር። ሃሌሉያ። ንዓና ሓራ ከተውፅእ ክትብል ጎይታ። ሃሌሉያ። እዚ ኩሉ ከፊልካዮ ጎይታ። ሃሌሉያ። ቦቲ ስሌና ዝፈሰሰ ደም ሎሚ ንዝክሮ ኣለና ጎይታ። ሃሌሉያ። ንጽውዖ ኣለና ደምካ። ሃሌሉያ። ክቡር ደም እዩ ንብል ኣለና። ሃሌሉያ። ከም ናይ እንስሳታት ኣይኮነን። ሃሌሉያ። ናትካ ደም ክቡር እዩ። ከም ናይ ደም ኣቤል እውን ኣይኮነን። ሃሌሉያ። ሬስኬለ ሃራባ ሻላባያ። ሬኬኔ ማናስ ካላባራቦ ሳላባያ። ክቡር ደም እዩ። ሃሌሉያ። ደም የሱስ፣ ደም የሱስ፣ ደም የሱስ። ራፓካ ራቦ ሺሪባ ሳላባያ። ሃሌሉያ። ሃሌሉያ። ደምካ፣ ደምካ፣ ደምካ ኢየሱስ፣ ደምካ፣ ደምካ፣ ስሌና ዝፈሰሰ ደምካ፣ ክቡር ደምካ፣ ክቡር ደምካ፣ ደምካ እዩ ስሌና ዝፈሰሰ ደምካ እዩ፣ ደምካ እዩ፣ ደምካ እዩ፣ ደምካ እዩ፣ ደምካ። ኣቤት፣ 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 ኣቤት። ደምካ እዩ፣ ደምካ። ኣቤት፣ ኣቤት፣ ኣቤት ክቡር ደምካ፣ ኣቤት ክቡር ደምካ፣ ኦ ኢየሱስ፣ እቲ ክቡር ደምካ፣ እቲ ክቡር ደምካ፣ ኦ ሃሌሉያ። ብመከራ ትሓልፍ ደላ፣ ሃሌሉያ፣ ህይወት ሎሚ ደም የሱስ ክትጽውዕ፣ ሃሌሉያ፣ ደም የሱስ ክትዝክር፣ ሃሌሉያ፣ ሓራ ክትወጽእ፣ ሃሌሉያ። ራስካላ ሃራቦ ሼሬባ ሳላባያ፣ ሬፖ ካራባ ሳላባያ። ኢየሱስ፣ ደምካ ክቡር እዩ ጎይታ፣ ሃሌሉያ። ኢየሱስ፣ ደምካ ስለይ ፈሲሱ፣ ደምካ ስለይ ፈሲሱ፣ ኦ፣ ደምካ ስለይ ፈሲሱ፣ ደምካ ስለይ ፈሲሱ፣ ደምካ ስለይ ፈሲሱ፣ ክቡር ደምካ፣ ክቡር ደምካ፣ ክቡር ደምካ፣ ክቡር ደምካ፣ ኢየሱስ። ደምካ ስለይ ፈሲሱ፣ ደምካ ስለይ ፈሲሱ፣ ደምካ ንዓኻ ከኽብር እዩ ፈሲሱ፣ ደምካ ንዓኻ ከኽብር እዩ ፈሲሱ፣ ደምካ ንዓኻ ከኽብር እዩ ፈሲሱ፣ ደምካ ንዓይ ህይወት ክህብ እዩ ፈሲሱ፣ ደምካ ንዓይ ህይወት ክህብ እዩ ፈሲሱ፣ ደምካ ንዓይ ህይወት ክህብ እዩ ፈሲሱ። እወ ዘለዓለማዊ ህይወት፣ እወ ዘለዓለማዊ ህይወት፣ እወ ዘለዓለማዊ ህይወት፣ እወ ዘለዓለም ምሳኻ ክነብር ኣብ ህይወተይ፣ ንህይወተይ፣ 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 ኣብ የማን ኣቦ ምሳኻ ሰሪዕካያ ተሰዊራ ኣላ ህይወተይ፣ ተሰዊራ፣ ተሰዊራ ኣላ ህይወተይ፣ ተሰዊራ፣ ተሰዊራ ሳላኻ፣ ሳላ እቲ ክቡር ደምካ፣ ሳላኻ፣ ሳላ እቲ ክቡር ደምካ፣ ሳላኻ፣ ሳላ ክቡር ደምካ፣ ሳላኻ፣ ሳላ እቲ ክቡር ደምካ፣ ሳላኻ፣ ሳላ ክቡር ደምካ፣ ምእንታይ ዝፈሰሰ ደምካ፣ ምእንታይ ዝፈሰሰ ደምካ። ኢየሱስ ብደምካ ትብዓት ሂብካኒ። ኣቤት ወትብዓት። ጎይታዬ ደምካ ትብዓት ሂብካኒ። ኣቤት ወትብዓት። ኢየሱስ ብደምካ ትብዓት ሂብካኒ። ኣቤት ወትብዓት። ሃሌሉያ። ኣብ ልዕሊ ሰይጣን፣ ሃሌሉያ፣ ብዓወት ክትመላለስ ዝገብር ትብዓት፣ ካብ የሱስ ትቕበሎ ትብዓት፣ ካብ የሱስ ትቕበሎ ትብዓት፣ ካብ የሱስ ትቕበሎ ትብዓት። ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኣቤት ወትብዓት። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታዬ ብደምካ ትብዓት ሂብካኒ። ኦ ኢየሱስ፣ ኦ ኢየሱስ፣ ኦ። ሃሌሉያ፣ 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 ሃሌሉያ። ተመስገን ጎይታ ተመስገን፣ ይግብኣካ እዩ ክትምስገን። ተመስገን ኢየሱስ ተመስገን፣ ይግብኣካ ተመስገን፣ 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 ተመስገን። ተባረኽ፣ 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 ተባረኽ። ተመስገን፣ ተመስገን። ተባረኽ፣ ተባረኽ። ኢየሱስ ተመስገን፣ ተመስገን። ኣራባሽ ካላባ ሃራባ ሳላባያ። ኢራባ ላባ ላባ ሺሪባ ሰላም። ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኣይርብርብን እየ ከመስግነካ፣ ስምካ ክውድሶ ክባርኸካ። ሃሌሉያ። ተመስገን፣ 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 ተመስገን። ክትምስክር ይግብኣካዩ ክትምስክር ይግብኣካዩ ተመስገን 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 ተመስገን። ኣቤት ኣቤት ተመስገን ተመስገን ይግብኣካዩ ተመስገን ይግብኣ ተመስገን ይግብኣካዩ ተመስገን ይግብኣካዩ ተመስገን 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 ይግብኣካዩ ተመስገን ይግብኣካዩ ተመስገን መስገን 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 የሱስ ተመስገን መስገን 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 ተመስገን መስገን ተመስገን ተመስገን። ነመስግነካ ኣለና ጎይታ፣ ሃሌሉያ። ንባርኸካ ኣለና ጎይታ፣ ሃሌሉያ። ነቲ ኣብ መስቀል ዝዓለ፣ ሃሌሉያ፣ ዝፈሰሰ ደምካ ጎይታ፣ ሃሌሉያ። ነመስግነካ ኣለና፣ ሃሌሉያ። ልዕል ነብለካ ኣለና ጎይታ፣ ሃሌሉያ። ክብሪ ንህበካ ኣለና የሱስ፣ ሃሌሉያ። ንስኻ ክበር ንብል ኣለና ጎይታ፣ ሃሌሉያ። ንስኻ ኸቢርካ ተረአ ጎይታ፣ ሃሌሉያ። ኩሉ ንኽብርኻ ይኹን ጎይታ፣ ሃሌሉያ። ንስኻ ጥራይ ክበረለይ፣ የሱሰይ ጥራይ ክበረለይ፣ ንስኻ ጥራይ ክበረለይ፣ የሱሰይ ጥራይ ግሰለይ። ንስኻ ጥራይ ክበረለይ፣ የሱሰይ ጥራይ ንገሰለይ፣ ንስኻ ጥራይ ክበረለይ፣ የሱሰይ ጥራይ ንገሰለይ። ንስኻ ጥራይ ክበረለይ፣ ብዝሓለፍኩ ሕለፍ፣ ንስኻ ጥራይ ንገሰለይ፣ ብዝሓለፍኩ ሕለፍ፣ ንስኻ ጥራይ ክበረለይ፣ ንስኻ ጥራይ ተሓጎሰለይ፣ ንስኻ ጥራይ ተሓጎሰለይ፣ ንስኻ ጥራይ ተሓጎሰለይ፣ ንስኻ ጥራይ ተሓጎሰለይ፣ የሱሰይ ጥራይ ተሓጎሰለይ። ንስኻ ጥራይ ክበረለይ፣ ንስኻ ጥራይ ንገሰለይ፣ ንስኻ ጥራይ ክበረለይ፣ ንስኻ ጥራይ፣ ንስኻ ጥራይ ክበረለይ፣ ንስኻ ጥራይ ንገሰለይ፣ ንስኻ ጥራይ ክበረለይ፣ ንስኻ ጥራይ ንገሰለይ። ክብ ዝበለ ናብራ፣ ለጠቕ ተበለ ናብራ፣ ንስኻ ጥራይ ክበረለይ፣ ንስኻ ጥራይ ንገሰለይ። የሱስ ጥራሕ እንገሰልኩም። ሃሌሉያ። ሬፓራባ ሳካራ ሼሬባ ሳላባያ ሪቦስ ካላባራቦሽ ኬሬባ ሳላባያ ኤራባ ናማናስ ካላባራቦሽ ሼሬባ ላባ። ሰይጣን ሕርር በል። ሃሌሉያ። የሱስ ክንጽውዖ ኢና። ሃሌሉያ። ሽም የሱስ ክንባርኾ ኢና። ሃሌሉያ። ኩሉ ግዜ ክንዝክሮ ኢና። ሃሌሉያ። ራፓ ካራቦስ ሴሬባ ሻላባያ ሬኬኔ ማና ካላባራቦስ ሮቦስ ካላባራቦስ። ሃሌሉያ። ራፓ ሲኬሬቦስ ሳላባያ። ጎይታ የሱስ ኣብ ልዕሌና ክነግስ እዩ። ሃሌሉያ። ኣብ ህይወትና ክነግስ እዩ። ሃሌሉያ። ሬፖሻ ፓራባ ሳላባያ ሬቦስ ካላባራቦስ ሳላባያ። ጎይታ ተመስገን። ሃሌሉያ። ሕጎስ ኣሎ ልበይ ኩሉ ግዜ ብኣኻ፣ ሕጎስ ኣሎ ልበይ ኩሉ ግዜ ብኣኻ፣ ሕጉስ ኣሎ ልበይ ኩሉ ግዜ ብየሱስ፣ ሕጉስ ኣሎ ልበይ ኩሉ ግዜ ብየሱስ፣ ሕጉስ ኣሎ ልበይ ኩሉ ግዜ ብኣኻ፣ ሕጉስ ኣሎ ልበይ ኩሉ ግዜ ብኣኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር እሱዩ ሓጎስካ፣ እሱዩ ሓጎስካ። ንዓይ ጽቡቕ ምግባር እሱዩ ሓጎስካ፣ እሱዩ ሓጎስካ። ንስኻ ጥራይ ክበረለይ፣ ንስኻ ጥራይ፣ ንስኻ ጥራይ ክበረለይ፣ ንስኻ ጥራይ ንገስ። የሱሰይ ጥራይ ክበረለይ፣ የሱሰይ ጥራይ ንገሰለይ፣ የሱሰይ ጥራይ ክበረለይ፣ የሱሰይ ጥራይ። ንሱ በይኑ፣ ሃሌሉያ። ይራባላባሽ ካራባስ ሳላባ ያራቦስ፣ ኢካራባስ ሳላባ ያራቦስ ይኒማና። ኦራባላባሽ ኬሬባስ ሳላባ ያራቦስ ካላባራቦ። ኦራባናማናስ ኬሬባሽ ሻላባያ። ኤረባላቦሽ ኬሬባስ ሳላባየ። ኦራባናማናስ ካላባራቦሴ። ይራባላባላባላቦሽ ሼሬባስ ሳላባየ። ጎይታ ነመስግነካ ኣለና፣ ሃሌሉያ። ደጊምና ነመስግነካ ኣለና የሱስ፣ ሃሌሉያ። ነቲ ክቡር ደምካ ዝፈሰሰ፣ ስሌና ዝፈሰሰ ጎይታ፣ ካብ ድቕድቕ ጸልማት ናብ ዘገርም ብርሃን ከተውጽኣና ኢልካ፣ ሃሌሉያ። ፍቓድ እግዚኣብሔር ኣቦ ዝፈጸምካ ጎይታ፣ ሃሌሉያ። ነመስግነካ ኣለና ጎይታ፣ ሃሌሉያ። ልዕል ነብለካ ኣለና የሱስ፣ ሃሌሉያ። ትንሳኤኻ ሓይልና እዩ ጎይታ፣ ሃሌሉያ። ትንሳኤኻ ዓወትና እዩ ጎይታ፣ ሃሌሉያ። ትንሳኤኻ ሓይልና እዩ የሱስ፣ ሃሌሉያ። ዝክሮ ኣሎና ሕጂ እውን ጎይታ፣ ሃሌሉያ። ናይ መስቀል ውዕለትካ ንዝክሮ ኣሎና ጎይታ፣ ሃሌሉያ። እዚ ምግላጽ እዚ እግዚኣብሔር ኣቦ፣ ሃሌሉያ፣ ኣብቶም ንዓኻ ዘይፈለጡ ክኸውን ጎይታ፣ ሃሌሉያ። በዚ ምሸት እዚ ንጽሊ ኣለና ጎይታ፣ ሃሌሉያ። ኩሉ ስም ክንብርከኸልካ ጎይታ፣ ሃሌሉያ። ሃሌሉያ። ኩሉ ልሳን ንዓኻ ክእመን የሱስ፣ ሃሌሉያ። ኩሉ ብርኪ ክንብርከኸልካ የሱስ፣ ሃሌሉያ። ጽሊ ኣለና ጎይታ፣ ሃሌሉያ። ጥበበኛ ኣይትብል ጎይታ፣ ሃሌሉያ። ዓብዪ ኣይትብል፣ ንጉስ ኣይትብል ጎይታ፣ ሃሌሉያ። ሬቦስ ካላራቦስ ሻላባላቦስ፣ ካብ ኩሉ ዓሌት፣ ካብ ኩሉ ፍጥረት እግዚኣብሔር፣ ሃሌሉያ። ሃሌሉያ፣ ሃሌሉያ። ከተድሕነና ኢልካ ኣብ መስቀል ዝወዓልካ ጎይታ፣ ሃሌሉያ። ሎሚ እውን ምድሓን ክኸውን ጎይታ፣ ሃሌሉያ። ሎሚ እውን ናብ መንግስትኻ ትመጽእ ህይወት ክትህሉ እግዚኣብሔር፣ ሃሌሉያ። ጽሊ ኣለና ጎይታ፣ ሃሌሉያ። ክብርኻ ጥራሕ ክግለጽ ጎይታ፣ ሃሌሉያ። ጸምኣካ ኣለና ጎይታ፣ ሃሌሉያ። ኣብ ልዕሊ መምህር ክብርኻ ክግለጽ፣ ኣብ ልዕሊ ጓሳ ክብርኻ ክግለጽ፣ ኣብ ልዕሊ ወንጌላዊ ክብርኻ ክግለጽ፣ ኣብ ልዕሊ ነቢ ክብርኻ ክግለጽ፣ ኣብ ልዕሊ ዘማሪ ክብርኻ ክግለጽ፣ ኣብ ልዕሊ ኩሉ ውህበታትካ እግዚኣብሔር ክብርኻ ክግለጽ ጽሊ ኣለና። ሓደ እኳ ይረአ፣ ንስኻ ደኣ ተረአ ጎይታ፣ ሃሌሉያ። ኩሉ ሰብ ክድሕን እግዚኣብሔር፣ ሃሌሉያ። ንስኻ ትደልስ ምድሓን እዩ ጎይታ፣ ሃሌሉያ። ንስኻ ትደልስ ሓርነት እዩ ጎይታ፣ ሃሌሉያ። ንስኻ ትደሊ ምሕረት እዩ ጎይታ፣ ሃሌሉያ። ምሕረትካ ምእዛዝ ክኸውን ሎሚ ጎይታ፣ ዘለዓለማዊ ዝኾነ ምሕረትካ ጎይታ ሕጂ እውን እግዚኣብሔር ኣቦ፣ ሃሌሉያ፣ ብዓቢ ክግለጽ ንጽሊ ኣሎና፣ ሃሌሉያ። ብብዙሕ ክግለጽ ንጽሊ ኣለና ጎይታ። ሃሌሉያ። ሕጂ እውን ክብርኻ ንናፍቕ ጎይታ። ሃሌሉያ። ጎይታ ንስኻ ጥራሕ ክበረልና። ሃሌሉያ። ጎይታ ንስኻ ጥራሕ ንገሰልና። ሃሌሉያ። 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 ጎይታ ሕጂ እውን ነመስግነካ ኣለና። ሃሌሉያ። እቲ ምሳና ዝጸናሕኻ እግዚኣብሔር። ሃሌሉያ። ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ብቓልካ ክትመጽኣና። ሃሌሉያ። ብቓልካ ጌርካ ክትዛረበና ጎይታ፣ ብቓልካ ጌርካ ክትኩስኩሰና ጎይታ፣ ብቓልካ ጌርካ ሓራ ከተውጽእ የሱስ። ሃሌሉያ። መርገም ዘበለ ክትሰብሮ ብቓልካ ጌርካ ጎይታ። ሃሌሉያ። ሕማም ዘበለ ብቓልካ ጌርካ ክትፍውሶ ጎይታ ንጽሊ ኣለና የሱስ። ሃሌሉያ። ሕጂ እውን ንስኻ ኢኻ ሓይልና፣ ደምካ እዩ ሓይልና፣ ትንሳኤኻ እዩ ሓይልና ንብል ኣለና። ስምካ ንእውጆ ኣለና ሕጂ እውን ጎይታ። ሃሌሉያ። ቃልካ ንእውጆ ኣለና የሱስ። ሃሌሉያ። ቃልካ ምድሓን ከምጽእ፣ ቃልካ ፈውሲ፣ ቃልካ ምዕባይ ከምጽእ፣ ቃልካ ምቕናዕ ከምጽእ ጎይታ ንጽሊ ኣለና። ሃሌሉያ። ንስኻ ጥራሕ ክበር ብጎይታ ብኢየሱስ ስም፣ ኣሜን። ክብሪ ንኣምላኽ ይኹን። ነቲ ዝጸውዓና ብወዱ ብየሱስ ክርስቶስ ገይሩ፣ ከምኡ ኸዓ ጽድቂ ኣምላኽ ክንረክብ ዘብቅዓና እግዚኣብሔር ኣምላኽና ክብርን ምስጋናን ንዕኡ ንህቦ ኣለና። ኣብርሃም ድማ እግዚኣብሔር ይባርኽካ ስለቲ ተኣሚንካ እግዚኣብሔር ከተምልኾ ኣብ ቅድሚኡ ክትቀርብ ጸጋ ዘብዝሓልካ እግዚኣብሔር ብሩኽ እዩ። ክብሪ ንኣምላኽ ይኹን። ኩላትና በብዘለናዮ ኣብዚ ቤቱ እውን ዘለና እግዚኣብሔር ዕድል ሂቡና ኣብ ዙርያ ቃሉ ተረኺብና ቃሉ ክንሰምዕ ስለ ዝኾነልና ንኣምላኽና ምስጋና ይኹኖ። ሎሚ ኸዓ እግዚኣብሔር ዕድል ሂቡና ነቲ ዝሓለፈ ሰሙን ዝተምሃርናዮ ክንቅጽሎ፣ እግዚኣብሔር ብቓሉ ገይሩ ክዛረበና ስለ ዝፈተወ ንኣምላኽ ነመስግኖ። ክንቅጽሎ ኢና። እቲ ዝሓለፈ ዝረኣናዮ ደው ዘበልናዮ ሎሚ ክንቅጽሎ ኢና። እግዚኣብሔር ብቓሉ ገይሩ ብርሃን ይህበና። ቃሉ ብርሃን እዩ። ንህይወትና ብርሃን ዝኾነ፣ ንህይወትና ዝመርሕ፣ ኣበይ ከም ዘለና ዘርእየና፣ መገዲ ዘርእየና፣ እምነት ክንውስኽ ዝገብረና፣ ብኹሉ ሸነኽ ዝጠቕመና፣ መምርሒ ዝኾነና እግዚኣብሔር ዝሃበና ቃሉ እዩ ዘለና። ብዘይ ቃሉስ ካልእ ዋላ ሓንቲ ይብልናን። ከመይ ኢልና ከም ንኸይድ፣ ከመይ ኢልና ከም ንነብር፣ ኣምላኽና ክንፈልጥ፣ ከመይ ኢልካ ከም ዝደሓን ክንፈልጥ፣ ብሃውሪ ኸይንኸይድ እግዚኣብሔር ቃሉ ሂቡና። 66 መጽሓፍቲ ተጠሪዙ፣ እቶም ቅዱሳን ብመንፈስ እናተመርሑ፣ ብመንፈስ እናተጾሩ ዝጸሓፍዎ። ስለዚ መጽሓፍ ቅዱስ መንፈስ ቅዱስ እዩ ጸሓፊኡ። ክልተ ጸሓፍቲ፣ ክልተ ደረስቲ እዮም ዘለውዎ። ሰባትን መንፈስ ቅዱስ ንሰባት ተቖጻጺሩ እዩ ጽሒፉልና። ናይ ኣምላኽ ቃል እዩ ተዋሂብና ዘሎ፣ ክንምርሓሉ፣ ክንክተሎ፣ ክንፈልጥ፣ ብርሃን ክንረክብ፣ ብዛዕባ ርእስና፣ ብዛዕባ መንነትና፣ ብዛዕባ ኣምላኽ፣ ብዛዕባ ኩሉ፣ ብዛዕባ ህይወት፣ ከመይ ኢልና ከም ንድሕን፣ ናይ ዘለኣለም ህይወት ከም ንረክብ መምርሒ ክኾነና ቃል ኣምላኽ ተዋሂቡና። ስለዚ ድማ እዩ ኩሉ ግዜ ብዘይ ዕረፍቲ ብህይወት ክሳዕ ዘለና ነቲ ቃል ኣምላኽ እንምርምሮ፣ ነቲ ቃል ኣምላኽ እንመሃሮ፣ ክንፈልጦ ኩሉ ግዜ ህርድግ እንብል ኣምላኽ ብኡ ገይሩ ስለ ዝዛረበና እዩ። ኣምላኽ ንዓና ክኸውን ክንምራሓሉ ኢሉ ዝሃበና ቃሉ ንሱ ስለ ዝኾነ ኢና ለይትን መዓልትን ንጽዕት፣ ንመሃር፣ ነጽንዕ። እግዚኣብሔር ከኣ ይረድኣና። ቃል ኣምላኽ ከምኡ ኢሉ ኣሎ። ዳዊት ክዛረብ ከሎ ኣብ ቀዳማይ ምዕራፍ፣ "ነቲ ቃልካ ለይትን መዓልትን ዝመራመሮ ሰብሲ ብፁዕ እዩ" ኢሉ። ብፁዕ እዩ ማለት ሕጉስ እዩ። ስለዚ እግዚኣብሔር ለይትን መዓልትን ነቲ ቃሉ ክንመራምሮ ይደሊ ማለት እዩ። ቃሉ ብርሃን ስለ ዝኾነ። ኣብ ካልኣይ ቆሮንቶስ ምዕራፍ 4 ከምዚ ዝብል ጽሑፍ ኣሎ። "እቲ ናይ ወንጌል ብርሃን ምእንቲ ከየብርሃሎምሲ ዓይኒ ናይቶም ዘይኣምኑስ ሰይጣን ኣዕሮ" ይብለና። ሰይጣን ብርሃን ምእንቲ ከይበርሃሎም እሞ ነቲ ብርሃን ከይርእይዎ፣ ነቲ ቃሉ ከይሰምዕዎ፣ ነቲ ቃሉ ከይክተልዎ እንታይ እዩ ዝብል ዘሎ ኢሎም ከየስተውዕሉ እሞ እቲ ቃል ወንጌል እቲ ብርሃን ዝኾነ ኣብ ውሽጦም ኣትዩ ብርሃን ምእንቲ ከይህቦም ኢሉ እሱ ኣምላኽ እዛ ዓለም እዚኣ ሰይጣን ንኣዒንቲ ነቶም ዘይኣምኑ ከም ዘዕወሮ ይነግረና። ኣብ 4፣ ካልኣይ ቆሮንቶስ ጥቕሲ 4። ስለዚ ቃል ኣምላኽ ብርሃን ኮይኑ ንውሽጥና የብርህ፣ ንህይወትና የብርህ፣ ንመንፈስና የብርህ። ክብሪ ንኣምላኽ ይኹን። ስለዚ ቃል ኣምላኽ ደጊምና ደጋጊምና፣ ረቡዕ ትመጽእ፣ ረቡዕ ትኣቱ፣ ረቡዕ ትወጽእ፣ ንመጽእ ቃል ኣምላኽ ንመሃር፣ ሰንበት ትመጽእ ቃል ኣምላኽ ንመሃር፣ ሶኒየ ሶሉስ ኣብ ባይብል ስታዲታት ቃል ኣምላኽ ንመሃር፣ ለይትን መዓልትን ኩሉ ግዜ ቃል ኣምላኽ ንመሃር። ምኽንያቱ እቲ ቃል ኣምላኽ ሓደ ንህይወትና የቕንዖ፣ ብርሃን ኣምላኽ ይበና፣ ንህይወትና ይሓጽቦ፣ ሓይሊ ዘለዎ ስለ ዝኾነ፣ ናብ ኣምላኽ ዘቕርበና፣ ንኣምላኽ ዘርእየና ንሱ ስለ ዝኾነ ኢና ከምኡ እንገብር ማለት። ከምኡ ዘይንገብር እንተሊና፣ እቲ ብርሃን ዝኾነ ቃሉ ይሓልፈና ኣሎ፣ ብርሃን የብልናን። ቃሉ እንተዘይብልና ብርሃን የብልናን። ቃሉ እንተለና ብርሃን ኣሎና። ዳዊት ከምኡ ኢሉ ኣሎ፣ "ቃልካ ንእግረይ መብራህተይ፣ ንመገደይ ከኣ ብርሃን" ኢሉ። ስለዚ ንመገድኻ ብርሃን ኮይኑ ዝመርሓካ፣ ኣብ ጸልማት ከይትመላለስ፣ ኣብ ጸልማት ከይትዕጾ ዝመርሓካ ቃሉ ከም ዝኾነ ነጊሩና ኣሎ። እሞ ኩሉ ግዜ ቃል ኣምላኽ እቲ ልብና ክንመልኦ፣ ኩሉ ግዜ ንቃል ኣምላኽ ክንምርምሮ፣ እግዚኣብሔር ክገልጸልና ብጸሎት ኣብ ቅድሚኡ እናቐረብናስ፣ "እግዚኣብሔር ቃልካ ግለጸለይ፣ ንዓይ ትዛረበኒ ቃልካ ከንብቦ ከለኹ ክርድኣኒ፣ ኣእምሮይ ክኽፈት እጽሊ ኣለኹ" እናበልና ነቲ ቃሉ ክንመራምሮ ይግብኣና እዩ። ካልእ መምርሒ፣ ካልእ ክንክተሎ ዘለና ካልእ ነገር ዝተዋህበና የለን። ኣነ መጽሓፍ ቅዱስ ኣይደልን እየ፣ ኣብኡ ከለኹ ብመንፈስ ክምራሕ እየ እንተኢልና ክንህውትት ኢና። ብዙሓት ዓይነት መንፈሳት ስለ ዘለዉ ኣብ ዓለም ከምኡ ኢሉና ኣሎ። ዮሃንስ ንመንፈስ ዘበለ ኣይትእመንዎ ኢሉ። ኣብ ዓለም ብዙሓት መናፍስቲ ኣለዉ። ስለዚ ናይ መንፈስ ንሰምዕ ከም ዘለና እውን ኣይንፈልጥን ኢና ቃል ኣምላኽ እንድሕር ዘይብልና። ስለዚ ኣጋንንቲ ክገዝኡና ይኽእሉ እዮም። ክፉእ መንፈስ ክገዝኣና ይኽእል እዩ። ክፉእ መንፈስ ክመርሓና ይኽእል እዩ። ፋሚሊያር ስፒሪት ዝመስል ናይ ኣምላኽ ኮይኑ ክገዝኣና ዝኽእል ነገር ኣሎ። ስለዚ መምርሒና ቃል ኣምላኽ እዩ። ብርሃንና ቃል ኣምላኽ እዩ። መጽሓፍ ቅዱስ እዩ። ብኡ ኢና ንምራሕ። ንሱ እዩ ብርሃንና። ከመይ ኢልና ንነብር፣ እንታይ ንኸውን፣ ሱቕ ኢልና ሓሲብና ገሚትና ንኸዶ ኣይኮነን። ኣቐዲሙ ኣምላኽ ብቅዱሳኑ ገይሩ ተዛሪቡና ስለ ዘሎ፣ ነቲ እተዛረበና ደጊምና እናንበብና ንሰምዖ፣ ንኽተሎ፣ ንኣምኖ ማለት እዩ። ክብሪ ንኣምላኽ ይኹን። ኣብቲ በጺሕናዮ ዝነበርና ክፍሊ ግብሪ ሃዋርያት ምዕራፍ 13 ኣብ ጥቕሲ 16 ገጽና ኢና በጺሕና ዘለና። ካብኡ እውን 16ን 17ን እውን ርኢናዮ፣ 18 ርኢናዮ ኣለና። ሎሚ ካብ 19 ንደሓር ዘሎ እውን ክንሪኦ ኢና። ኣብዚ ግብሪ ሃዋርያት ምዕራፍ 13 ካብ ጥቕሲ 16 ንድሓር እንሪኦ፣ ጳውሎስን በርናባስን ኣብቲ ኣንጾኪያ ናይ ጲስድያ ትበሃል ሃገር ኣብ ማእከላይ እስያ ትርከብ ወንጌል ክሰብኩ ኣብኡ ምስ በጽሑ፣ ኣብ ቤት ጸሎት ኣይሁድ ከይዶም፣ ኣብቲ ቤት ጸሎት ኣይሁድ ተሳቲፎም፣ ኣብቲ ኣገልግሎት ስግደት ናይ ኣይሁድ ተሳቲፎም፣ ደሓር እቲ ቃል ኣምላኽ ምስ ተነበ ኣጋይሽ ኮይኖም ዝመጹ ክምህሩ ዕድል ክብዎም ሪም ስለ ዝነበሮም፣ ሕጊ ስለ ዝነበሮም፣ ኣቱም ኣሕዋትና ማእከልና ኣለኹም እሞ፣ ነዚ ህዝቢ ዝኸውን ምዕዶ እንተለኩምሲ ክትዛረቡ፣ ተዛረቡ በሉ መዓዱና ኢሎም ዕድል ከም ዝሃብዎም፣ ብፍላይ ጳውሎስ ከኣ ራባይ ምዃኑ፣ መምህር ምዃኑ ይፈልጥዎ ስለ ዝነበሩ፣ ንዝኾነ ራባይ ኣብ ቤት መቕደስ ምስ ተረኽበ ኣብቲ ዕለት ኣገልግሎት ስግደት ክምህር ኣብ ልቡ ዘሎ ክዛረብ ወይ ብዛዕባ እቲ እተዘርበ፣ እተነግረ ካብቲ ጽሑፍ ክትርጉም ዕድል ሂብዎ እሞ ይዛረብ ነይሩ። ንጳውሎስ ከኣ ራባይ ስለ ዝኾነ ዕድል ሂቦሞ፣ መምህር ስለ ዝኾነ ክዛረብ ከም ዝጀመረ ኢና ርኢና። ስለዚ እቲ ዝነውሐ ስብከት ኣብ መጽሓፍ ቅዱስ ጳውሎስ ዝሰበኾ ተጻሒፉልና ዘሎ እዚ ክፍሊ እዚ እዩ ማለት እዩ። ኣብ ግብሪ ሃዋርያት ነዊሕ ስብከት ዝሰበኹ ተጻሒፎምልና ኣለዉ። መጀመርያ ናይ ሃዋርያ ጴጥሮስ ስብከት ርኢናዮ ኣለና። ኣብ ዝተፈላለየ ክፍሊ ነዊሕ ስብከት ዝሰበኾ፣ ፊልጶስ እውን ሰቢኹ ኣሎ። ኣብ ግብሪ ሃዋርያት ስብከቱ ኣብኡ ናቱ ሕጽር ብዝበለ ተጻሒፉ ኣሎ። ናይ እስጢፋኖስ ከኣ ነዊሕ ስብከት ከኣ ኣብኡ ተጻሒፉልና ኣሎ ኣብ ሻብዓይ ምዕራፍ። ብድሕሪኡ እንሪኦ ሕጂ እዚ ናይ ጳውሎስ ስብከት፣ ሃዋርያ ጳውሎስ ዝሰበኾ እቲ ዝነውሐ ስብከቱ ተጻሒፉልና ዘሎ ኣብ ግብሪ ሃዋርያት ምዕራፍ 13 ካብ ጥቕሲ 16 ንደሓር እዩ። ካብ ጥቕሲ 16 ጀሚረ ስጋዕ ጥቕሲ 25 ዘሎ ከንብቦ እየ እሞ ድሕሪኡ እንታይ ይብል ከም ዘሎ ቀስ ኢልና ክንሪኦ ኢና። ሽዑ ጳውሎስ ተንሲኡ፣ ምዕዶ ተለኩም ሃቡና ምስ በሎም እዩ። ሽዑ ጳውሎስ ተንሲኡ ብኢዱ እናመልከተ በለ፣ ኣቱም ሰብ እስራኤልን ንኣምላኽ እትፈርሁን ስምዑ። ናይዚ ህዝቢ እስራኤል ኣምላኽ ነቦታትና ሓረዮም። ኣብዚ ክንዛረብ ከለና ኣብ ጥቕሲ 16 እቶም ኦዲየንስ፣ ሃዋርያ ጳውሎስ ኣድረስ ዝገብሮም ዘሎ፣ ዝዛረቦም ዘሎ ክልተ ዓይነት ህዝቢ ከም ዝነበሩ ኣብኡ ርኢና ኣለና። እስራኤላውያን ኢልዎም ኣሎ። ኣቱም ሰብ እስራኤል ኢሉ እቲ ሓደ፣ እቲ ካልኣይ ከኣ ንኣምላኽ እትፈርሁ ኢልዎም ኣሎ። ክልተ ዓሌት ከም ዘለዉ ኢና ንርኢ። እስራኤላውያን ብዘርኢ ኣይሁድ ዝኾኑ፣ እቶም ንኣምላኽ እትፈርሁ ተባሂሎም ዘለዉ ከኣ ብዘርኢ ኣይሁድ ዘይኮኑ፣ ግናኸ ንናይ ይሁዳ ኣምላኽ፣ ንኣምላኽ እስራኤል ዝኣመኑ ኣህዛብ፣ ጵሮሴሌት ተባሂሎም ካብ ኣህዛብ ናብ ኣይሁድነት ዝተቐየሩ፣ ክልተ ዓይነት ኣይሁድን ጽርእን ከም ዝነበሩ ኣብቲ ቤት መቕደስ ኢና ንርኢ። ደሓር ኣብ ጥቕሲ 17 እንታይ ኢልዎም? ንእስራኤል፣ ነዚ ህዝቢ እዚሲ ኣምላኽ ከም ዝሓረዮ፣ ነቦታትና ከም ዝሓረዮም፣ እቲ ታሪኽ ናይ ደቂ እስራኤል ጀማርሲ እግዚኣብሔር እዩ ኢልና ኣብ ዝሓለፈ ርኢናዮ። ነቦታትና ዝጸውዖም ዝሓረዮም፣ ታሪኽ ደቂ እስራኤል ዝጀመረሲ እግዚኣብሔር እዩ ኢሉ ኣብኡ ኣነጺርዎ ኣሎ። ነቦታትና ንኣብርሃም፣ ንይስሐቅ፣ ንያዕቆብ ዝጸውዖም፣ ካብ ያዕቆብ ከኣ እስራኤል እቲ ህዝቢ ዝፈረየ፣ ዝተፋረየ እቲ ህዝቢ እቲ ብኣምላኽ እተጸውዐ፣ ብኣምላኽ እተሓርየ ናይ ኣምላኽ ህዝቢ ከም ዝኾነ ነጊሩ። ደሓር ቀጺሉ ነዚ ህዝቢ እዚ ኸኣ ኣብ ስደቱ ኣብ ምድሪ ግብጺ ልዕል ኣበሎ። በታ ልዕልቲ ኢዱ ድማ ካብኡ ኣውጽኦ ኢሉ ኣብ ግብጺ እግዚኣብሔር ከም ዘይተፈለዮ፣ ኪዳኑ ከም ዘይጠለመ፣ ንህዝቢ እስራኤል ኣብ ውሽጢ ግብጺ ከም ዝባረኾ። ኣብቲ ቃል ኣምላኽ እንታይ ይብለና ኣሎ? ኣብ ስደቱ ኣብ ምድሪ ግብጺ ልዕል ኣበሎ፣ ኣብዝሖ፣ ኣፍረዮ፣ ኣሐየሎ። እቲ ምሕያልን ምፍራይን እስራኤላውያን ኣብ ግብጺሲ ካብኦም ከም ዘይነበረ፣ ካብ ኣምላኽ ከም ዝነበረ እቲ ምብዝሖም። ኣምላኽ እዩ ዘብዝሖም፣ ኣምላኽ እዩ ዘሐየሎም፣ ኣምላኽ እዩ ዘበርትዖም ይብል። ድሕሪኡ ንዮሴፍ ዘይፈልጥ ንጉስ ምስ ነገሰ ኸዓ ኣብ ባርነት ከም ዝኣተዉ፣ እቲ ምሕያሎምን ምብዝሖምንሲ ነቲ ንጉስ ግብፂ ከም ዘፍርሆ እሞ ስለ ዝፈርሀ ምእንቲ ኸይስስኑ፣ ምእንቲ ታሕቲ እናተደቑሱ ክኸዱ ብባርነት ከጽብበሎም ከም እተጣበበ እሞ ከም ዘጽበበሎም፣ ምስ ኣጽበበሎም፣ ምስ ተጨነቑ ኣብ እግዚኣብሔር ምስ ኣእወዩ ኸዓ እቲ ናይ ኪዳን ኣምላኽ፣ ኪዳን ኣብርሃም፣ ይስሐቅ፣ ያዕቆብ ኪዳኑ ዘኪሩ ካብ ግብፂ ከም ዘውፅኦም ኣብኡ ነጊሩና ኣሎ። ኣብ ጥቕሲ 17። ድሕሪኡ ኣብ ጥቕሲ 18፣ እንድሕር ኣስተውዒልናሉ ታሪኽ ደቂ እስራኤል እዩ መጀመርያ ዝነግር፣ ናበይ ገጹ ይኸይድ ከም ዘሎ ክንርኢ ኢና። ሕርየት ኣብርሃም፣ ንደቂ እስራኤል እቶም ሕሩያት ህዝቢ ጥራይ ዘይኮኑስ ንነዊሕ እግዚኣብሔር ዝዓለሞ ዕላማ ስለ ዘሎ፣ ብዛዕባ ዕላማ ምድሓን ናይ ዓለም ምድሓን ዝመደቦ ስለ ዘሎ፣ እቲ መሲህ ክመጽእ ስለ ዝኾነ፣ ከመይ ነቲ ህዝቢ ከም ተኸናኸኖ፣ ከመይ ከም ተኸላኸለሉ፣ ኪዳኑ ከመይ ከም ዘጽንዐ፣ እቲ ምስ ኣብርሃም ዝኣተዎ ኪዳን፣ ናይ የሱስ ክርስቶስ ኪዳን ከኣ ምስ ኣብርሃም ኪዳን እያ ትተሓሓዝ። ደሓር ክንሪኦ ኢና። ከመይ ከም ተኸናኸኖ፣ እቲ ቃል ኣምላኽ ይነግረና። ካብኣ ኣውፂኡ ንኣስታት 40 ዓመት ኣቢሉ ኸዓ ኣብ በረኻ ከም ኣቦ ኮይኑ ጾሮም ይብለና። ክንክን ኣምላኽ ኣብ ውሽጢ ግብፂ፣ ክንክን ኣምላኽ ከዓ ኣብ በረኻ ነቲ ህዝቢ ኪዳኑ ዘይጠልም ጎይታ እናተኸናኸኖ 40 ዓመት ዝኣክል ከዓ ኣብ በረኻ ከም ዝጾሮ፣ ከም ተሸከሞ፣ ከምቲ ንስሪ ንጨጫዊታ ኣብ ዝባና እትስከሞም እግዚኣብሔር ከዓ ከም ንስሪ ብኽናፉ ዘርጊሑ ንእስራኤል ከም ተሸከሞን ከም ተኸናኸኖን እዩ ኣብዚ ዘፍልጠና ዘሎ። ደሓር ኣብ ጥቕሲ 19 ምስ ከድና፣ ሸውዓተ ኣህዛብ ኣብ ምድሪ ኸነኣን ኣጥፊኡ፣ ካብ ምድሪ ኸነኣን ኣጥፊኡ ነቲ ምድሮም ኣውረሶም ይብለና። ድሕሪ እዚ ኸዓ ኣስታት 450 ዓመት ኣቢሉ ክሳዕ ነቢ ሳሙኤል መሳፍንቲ ዘድሕንዎም ዝከላኸሉሎም መሳፍንቲ ሃቦም ይብለና። ድሕሪ እዚ ንጉስ ለመኑ። ኣምላኽ ከዓ ን40 ዓመት ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ ሃቦም ይብለና። ንዕኡ ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸዓ ንዳዊት መስከረሉ። ኣብ 23 ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ ንሱ ኸዓ የሱስ ንሱ ኸዓ የሱስ ኣተንስአ። ቅድሚ ምምጽኡ እውን ዮሃንስ ንኹሉ ህዝቢ እስራኤል ጥምቀት ንስሓ ሰበኸ። ዮሃንስ ከዓ ጉዩ ክፍጽም ከሎ፣ "ኣነ መን ይመስለኩም? መን ምዃነ ይመስለኩም ኣሎ? ኣነስ ንሱ ይኮንኩን። እንሆ ደኣ ኣነ ኣሳእኑ ካብ እግሩ ንምውፃእ ዘይበቅዕ፣ ንሱ ብድሕረይ ይመጽእ ኣሎ" በለ ኢሉ ይዛረብ። ብጣዕሚ ዘገርም ዝኾነ ታሪኽ ደቂ እስራኤል እዩ ዝነግረና። ናይቲ ታሪኽ ተቆጻጻርን ናይቲ ታሪኽ ቀያስን ናይቲ ታሪኽ ኣወሃሃድን ናይ እስራኤል ንሱ እግዚኣብሔር እቲ ልዑል ኣምላኽ ከም ዝኾነ እዩ ዘፍልጠና። ብጠቕላላ ክንሪኦ ከለና ኣብ ዝሓለፈ እውን ርኢናዮ ታሪኽ ዓለም ከይተረፈ ኣብ ትሕቲ ቁጽጽር ኣምላኽ ከም ዝኾነ፣ ነቲ ክፉእ ኣብ ዓለም ዝኸውን፣ ነቲ ጽቡቕ ኣብኡ ዝኸውን ኢዱ ኣእትዩ እግዚኣብሔር ናብቲ ዕላምኡ እናቐለሶ ይኸይድ ከም ዘሎ፣ ናይ ዓለም መወዳእታ ኸዓ ንሱ እግዚኣብሔር ንዓለም እቲ ታሪኻ ክዛዘም ከሎ፣ እቲ ናይ ታሪኽ ዋና ዝኾነ እግዚኣብሔር እዩ ናይ ዓለም ታሪኽ ዝዛዝሞ። ክዛዝሞ ከሎ ናይ ዓለም ታሪኽ ከዓ ብወዱ ብየሱስ ክርስቶስ እዩ ዝዛዝሞ። ከምቲ ናይ ደቂ እስራኤል ታሪኽ ብወዱ ብየሱስ ክርስቶስ ከም ዝዛዘም ዝነገረ፣ ታሪኽ ዓለም ከዓ ብየሱስ ክርስቶስ እዩ ዝዛዘም። ብምምጻእ ኢየሱስ፣ ብምምጻእ እቲ መሲሕ እዩ ክዛዘም ማለት እዩ። ክብሪ ንኣምላኽ ይኹን። ኣብዚ በፂሕናዮ ዘለና ሕጂ ድሕሪ 40 ዓመት ኣብ ምድረ በዳ ኣምላኽ ነቲ ዳሕረዋይ ወለዶ ደቂ እስራኤል ኣብ ምድሪ ተስፋ ኣእተዎም። ከም ዘእተዎም ከኣ ቅዱስ ሉቃስ ኣብዚ ኣዘንትዩልና ኣሎ። ብጥቕሲ 19፣ ሸውዓተ ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሮም ኣውረሶም። ነታ ምድሪ ተስፋ ምስ ሓዝዋ ንነፍሲ ወከፍ ነገድ ረርስቶም ከካፍሎም ድማ ኣስታት 10 ዓመት ኣቢሉ ከም ዝወሰደሉ ኣብዚ ኣመት ሂቡና ኣሎ። ቁሩብ ኣብዚ እተጻሕፈ ኣሎ። እቶም ተማሃሮ መጽሓፍ ቅዱስ ኣብ ጥቕሲ 20 ዘሎ ክልተ ዓይነት ትርጉም ሂቦሞ ኣለዉ። ክልቲኡ ክንሪኦ ኢና። ኣብ ጥቕሲ 20፣ ድሕሪ እዚ ኸኣ ኣስታት 450 ዓመት ኣቢሉ ክሳዕ ነቢ ሳሙኤል መሳፍንቲ ሃቦም እዩ ይብል። ገለ ተምሃሮ መጽሓፍ ቅዱስ ክነግሩና ከለዉ፣ እዚ ሃዋርያ ጳውሎስ ኣብዚ ጥቕሲ እዚ 450 ዓመት ኢልዎ ዘሎ፣ ነቲ ዘመነ መሳፍንቲ ድሕሪ ኢያሱ ማለት እዩ፣ ካብ ቀዳማይ መስፍን ክሳዕ ነቢ ሳሙኤል ዝለዓል ዘሎ ግዜ እዩ ዘመልክት ይብሉ። ስለዚ 450 ዘመነ መሳፍንቲ እዩ ኢሎም ይዛረቡ። ኣብዚ ጽሑፍ ዘንበብናዮ እውን ንዕኡ ዘመልክት እዩ ዝመስል። እቶም ካልኦት ተምሃሮ መጽሓፍ ቅዱስ እቲ ካልኣይ ሓሳብ ዝህብዎ ድማ፣ እዚ 450 ዓመት ድምር እቲ ደቂ እስራኤል ኣብ ግብጺ ዝነበርዎ ግዜን ኣብ በረኻ ኮለል ዝበልዎ ግዜን ነታ ምድሪ ተስፋ ተማቒሎም ዝተረስተዩላ ግዜን እዩ ዘመልክት ይብሉ። ማለት ኣብ ግብጺ ባሮት ኮይኖም ን400 ዓመት ከም ዝነበሩ፣ ካብ ግብጺ ወጺኦም ድማ ኣብ በረኻ 40 ዓመት ኮለል ከም ዝበሉ፣ ድሕሪ እዚ ድማ ብመሪሕነት ኢያሱ ነታ ምድሪ ተስፋ ምስ ወረስዋ፣ ነፍሲ ወከፎም ረርስቶም ተማቒሎም ንኽሕዙ 10 ዓመት ከም ዝወሰደሎም ይእምቱ። ብድምሩ ኸኣ 450 ዓመት ከም ዝወሰደ ይዛረቡ። በዚ ዳሕረዋይ ሓሳብ እንተወሰድናዮ፣ ካብ ባርነት ደቂ እስራኤል ኣብ ግብጺ ክሳዕ መጽሓፍ ኢያሱ ምዕራፍ 14 ምምቓል እታ ምድሪ ተስፋ ዘሎ ግዜ 450 ዓመት እዩ እዮም ዝብሉና ዘለዉ። ስለዚ ኣብዚ ጳውሎስ እውን ከምኡ ኢሉ ኣሎ፣ 450 ዓመት ድማ፣ ኣብዚ ዝሓለፈ 450 ዓመት ድማ እቲ ዘደንቕ እሙንነትን ሓልዮትን ኣምላኽ ደቂ እስራኤል እዩ ጎሊሑ ዝረአ። ኣብ ውሽጢ 450 ዓመት እግዚኣብሔር ነቲ ምስ ኣብርሃምን ይስሐቅን ያዕቆብን ዝኣተዎ ተስፋን ኪዳንን ከይለወጠ፣ ነቲ ክፉእ ባህርያቶምን ዘይምእዛዞምን ደቂ እስራኤል እኳ ከይተጸባጸበ፣ ንኹሉ ክፉእ ባህርያቶም ተዓጊሱ እናተኸናኸኖምን እናሓለየሎምን ነታ ዘተስፈዎም ምድሪ ጸባን መዓርን ኣውረሶም። ዘገርም፣ እዚ 450 እንተ ደኣ ናይ ዘመነ መሳፍንቲ 450 ኮይኑ፣ ኣብ ግብጺ ዝነበርዎን ኣብ በረኻ ኮለል ዝበልዎን ኣብ ምድሪ ከነኣን ክኣትዉ ኸኣ 450 እንተ ደኣ ኮይኑ፣ ኩሉ እንተ ደኣ ደሚርናዮ፣ ኦልሞስት ዳርጋ 1000 ዓመት፣ 1000 ዓመት እግዚኣብሔር ንደቂ እስራኤል ከመይ ከም እተኸናኸኖም፣ ኣብ ምድሪ ግብጺ ዘሕለፍዎ ግዜ ጸብጺብካ ክሳዕ ዘመነ መሳፍንቲ ንጉስ ክሳዕ ዘንግሰሎም ዳዊት ክሳዕ ዝመጽእ ዘሎ ግዜ 1000 ዓመት ሓሊፉ ኣሎ። ኣብዚ 1000 ዓመት ሓንሳእ ንኣብርሃም ዝኣተወሉ ኪዳን፣ ኣብዚ 1000 ዓመት ደቂ እስራኤል ባህርያቶም ብጣዕሚ ዘይጽቡቕን ዘይእሙናትን ሕንግድን ከለዉ፣ ንእግዚኣብሔር እናኸሰስዎ፣ እናተቃወምዎ፣ እናተጻረርዎ ከለዉ፣ ስለቲ ዝኣተዎ ተስፋን ኪዳንን ቃሉ ከኽብር ኢሉ ግና፣ እግዚኣብሔር ናይ ኪዳን ኣምላኽ፣ እሙን ኣምላኽ ስለ ዝኾነ፣ ኣብዚ ዝሓለፈ ዓመታት ኣብ ኩሉ ጸበቦኦም ጸበቦ፣ ኣብ ኩሉ ሽግሮም ተረኽበ፣ ኣብ ጥሜቶም፣ ኣብ ጽምኦም፣ ኣብ ብኽያቶም፣ ኣብ ንብዓቶም፣ ኣብ ውርደቶም ኣብ ኩሉ ሸነኾም ከይተፈልዮም ምስኦም ኮይኑ እናተኸላኸለሎም፣ እናመገቦም፣ ክደኽሙ እናሓዘሎም፣ እናሓንገሮም፣ ብምንም ተኣምር እምንነቱ ከየጉደለ ንደቂ እስራኤል ከም እተኸናኸኖም ነስተውዕል። እግዚኣብሔር ናይ ኪዳን ኣምላኽ እዩ። ተስፍኡን ኪዳኑን ከኣ ኣይልወጥን እዩ። ኣምላኽ ኣይልወጥን እዩ። ተስፍኡ ኣይልውጥን፣ ኪዳኑ ኣይልውጥን፣ ቃሉ ኣይልውጥን እዩ። እግዚኣብሔር ሰብ ኣይኮነን። ኣምላኽ ከይሕሱ ሰብ ኣይኮነን። ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ? ንሱ ዝተዛረቦስ ኣይፍጽሞን ዶ? ኢሉ በለዓም ተነቢዩ ኣሎ። እግዚኣብሔር ዝበሎ ዝገብር እሙን ኣምላኽ እዩ። ኩነታትካ ብዘየገድስ ቃል እንተኣትዩልካሲ እግዚኣብሔር ንቓሉ ከኽብር ብቓሉ ይእሰር እዩ፣ ብቓሉ ይተሓዝ እዩ። እቲ ዝበሎ ቃሉ ክገብር ኣምላኽ እሙን እዩ። ነቲ ዝበሎ ቃል ካብ ዝልውጥሲ ኣምላኽነቱ ክሓድግ ይቐሎ። ናይ ኪዳን ኣምላኽ እዩ፣ መንነቱ እዩ ዝገልጽ። ናይ ኣምላኽ መንነቱ ዘይጠልም፣ ኪዳኑ ዘይልውጥ፣ ዝሃቦ ተስፋ ዘይቅይር ኣምላኽ ምዃኑ እዩ እቲ ቃል ኣምላኽ ዝነግረና። ስለዚ ኣብ ዝሓለፈ 450 ዓመት ድማ እቲ ዘደንቕ እሙንነትን ሓልዮትን ኣምላኽ ንደቂ እስራኤል ኣብዚ ጽሑፍ እዚ ጎሊሑ እዩ ዝረአ። ኣብ መጽሓፍ ቅዱስ ንሪኦ ኢና። ኣብ ውሽጢ 450 ዓመት እግዚኣብሔር ነቲ ምስ ኣብርሃምን ይስሐቅን ያዕቆብን ዝኣተዎ ተስፋን ኪዳንን ኣይለወጠን። ነቲ ክፉእ ባህርያቶምን ዘይምእዛዞምን እኳ ከይተጸባጸበ፣ ንኹሉ ክፉእ ባህርያቶም ተዓጊሱ እናተኸናኸኖምን እናሓለየሎምን ነታ ዘተስፈዎም ምድሪ ጸባን መዓርን ኣውረሶም። ኣብ ጥቕሲ 19 ኣብዚ ግብረ ሃዋርያት ምዕራፍ 13 ሃዋርያ ጳውሎስ ብዛዕባ እዚ ብሓደ ዓረፍተ ነገር ገይሩ ክገልጾ ከሎ፣ ሸውዓተ ኣህዛብ ካብ ምድሪ ከነኣን ኣጥፊኡ እቲ ምድሮም ኣውረሶም ኢሉ ይነግረና። ኣብዚ ታሪኽ ደቂ እስራኤል እቲ እሙንነት ባህሪ ኣምላኽ እዩ ነዚ ኩሉ ዘመን ጸይሩ ናብቲ ምድሪ ተስፋ ዘእተዎም እምበር፣ እስራኤላውያንሲ ዘይእዙዛትን ተረርቲ ክሳድን እምነት ዘይብሎምን እዮም ዝነበሩ። ኣምላኽ ግና ንተስፍኡ እሙን ስለ ዝኾነ ጥራይ እዮም ነታ ምድሪ ከነኣን ክወርስዋ ዝበቕዑ። ክብሪ ንኣምላኽ ይኹን። እነምልኾ ኣምላኽ እሙን ኣምላኽ እዩ። እነምልኾ ኣምላኽ ኪዳኑ ዝሕሉ ኣምላኽ እዩ። እነምልኾ ኣምላኽ ቃሉ ዘይልውጥ ኣምላኽ እዩ። እነምልኾ ኣምላኽ ተስፍኡ ዘይጠልም ኣምላኽ ኢና እነምልኽ። ከም ካልኦት ኣማልኽቲ ኣይኮነን። ኣማልኽቲ ጣዖታትሲ ኣፍ ኣለዎም ኣይዛረቡን፣ ዓይኒ ኣለዎም ኣይሪኡን፣ ኢድ ኣለዎም ኣይድህስሱን፣ ኣይሓስቡን፣ ኣይንቀሳቐሱን፣ ንዝመጽእ ኣይፈልጡን፣ ተስፋ እንተሂቦም ከኣ ተስፍኦም እውን ክሕልዉ ሓይሊ የብሎምን። ብሰብ እተፈጥሩ እዮም፣ ብሰብ ዝኾኑ እዮም። ስለዚ እግዚኣብሔር ኣምላኽ ግና መንነቱ ዝግለጸሉ፣ ሓደ ኣምላኽ ዝፍለጠሉ ባህርያቱ እሙን ምዃኑ እዩ። ብእሙንነቱ እዩ ዝፍለጥ። ሓደ ካብቶም ባህርያት ኣምላኽ ተባሂሎም ዝዝርዘሩ ረቋሒታት እሙንነት ዝበሃል፣ እሙን ዝበሃል ሓደ ባህርያቱ እዩ። ኣምላኽ ብባህሪኡ እሙን እዩ። እሙንነት ኣምላኽ ኣዝዩ ዘደንቕ ባህሪ እዩ። እግዚኣብሔር ብምንታይ ኢና ንኣምላኽ ንፈልጦ ኢልና ሓደ ግዜ ኣብዚ ዘቲና ኔርና። ኣምላኽ ብቁመና መልክዑ ኣይንፈልጦን ኢና። ኣምላኽ ርኢናዮሲ እዚ ይመስል ኢልና ክንዛረበሉ ኣይንኽእልን ኢና። ኣምላኽ ንደቂ እስራኤል እዚ ኩሉ ዘመን ምሳኹም ክነብርሲ መልክዑ፣ ንኣምላኽሲ መልክዑ ኣይረኣኻን፣ እንታይ ከም ዝመስል ምስሉ ኣይረኣኻን እሞ ንኣኻ ዝኸውን ካልእ ኣምላኽ ከይትሰርሕ፣ ጣዖታት ከይትሰርሕ፣ ኣምላኽ ነዚ እዩ ዝመስል ኢልካ ስእልን ምስልን ከይትገብር ተጠንቀቕ ኢሉ። ስለዚ እግዚኣብሔር ምስሉ ዝረኣየ፣ መልክዑ ዝረኣየ፣ ብቁመና ርእይዎስ ኣምላኽ ነዚ እዩ ዝመስል ኢሉ ክዛረበሉ ዝኽእል ዋላ ሓደ የለን። ሰባት እንታይ ከም ዝመስል ኣይፈልጥዎን እዮም። ነቢያት ኣይፈለጥዎን፣ ሃዋርያት ኣይፈለጥዎን፣ ዓበይቲ ቅዱሳን ኣይፈለጥዎን፣ መላእኽቲ እውን ኣይፈለጥዎን። እግዚኣብሔር መልክዑ እዚ እዩ ዝመስል ኢሉ ክዛረበሉ ዝኽእል የለን። ቃል ኣምላኽ መልክዑ ኣይረኣኻን፣ ምስሉ ኣይረኣኻን። ብደበና ክግለጽ ከሎ፣ ብሓዊ ክግለጽ ከሎ ምልክት ደኣ ይሂቡ እምበር ኣምላኽ መንነቱ ኣይተራእየን። ቃል ኣምላኽ ክነግረና ከሎ እግዚኣብሔር ግኡዛዊ ህላዌ ኣለዎ። ግኡዛዊ ህላዌ ክህልዎ ከሎ ግና ኣምላኽ መንፈስ እዩ ኢሉና። መንፈስ እዩ እግዚኣብሔር። ስለዚ መንፈስ ስለ ዝኾነ፣ እቲ መንፈስ ዝኾነ ኣምላኽ መልክዑ ከምዚ እዩ ዝመስል ኢሎም ስእሊ እንተሪኦምና፣ ካልእ እዮም ዘርእዩና ዘለዉ። ኣምላኽ ስእሊ የብሉን። ስእሊ ከርእዩና ከለዉ ምስሊ ናይ ኣምላኽ እዚ እዩ ኢሎም፣ ምስሊ ኣምላኽ ከርእዩና ከለዉ ምስሊ የብሉን ኣምላኽ። ኣይረኣናዮን፣ ዝረኣዮ የለን። የታልሉና እዮም ዘለዉ ማለት። ንታለል ኢና ዘለና። መልክዕን ምስልን ናይ ኣምላኽ ኣይረኣኻን እሞ ንዓኻ ምስልን ስእልን ኣይትግበር ኢሉ ቃል ኣምላኽ ነጊሩና እዩ። ትእዛዝ እዩ። ኣብ ብዙሕ ቦታታት ስእሊ ርኢና ኣለና። ስእሊ ኣምላኽ፣ ስእሊ ስላሴ፣ ነቲ ሓሳብ ክገልጽዎ ኢሎም ይኾኑ። እቲ ስእሊ ናይ ስላሴ ብኹሉ ማዕረ ምዃኖም ሰለስተ ሓደ ዓይነት ዝኾኑ ስእሊ ስኢሎም የርእዩና እዮም። መልክዕ ኣምላኽ ግን ኣይኮነን ንሱ። ኣምላኽ መልክዑ ኣይረኣየን፣ ምስሉ ኣይረኣየን። ኣምላኽ እንተ ደኣ ርኢናዮን ፈሊጥናዮን ኣብ ጥቕኡ እንተቐሪብናሲ፣ ንሱ ዝባላዕ ሓዊ እዩ። ኣብ ጥቕኡ ክቐውም ዝኽእል ዋላ ሓደ የለን። ከም ስምዒ ኢኻ ትመክኽ። ኣብ ቅድሚ እግዚኣብሔር ደው ክትብል ኣይትኽእልን ኢኻ። ንኣምላኽ ርእይዎስ ብህይወት ዝነብር ዋላ ሓደ የለን። ንሙሴ ከምኡ ኢልዎ እዩ። ሰብ ርእየኒ ብህይወት ኣይትነብርን እሞ ክርእየካ ደሊ ኣለኹ ኢሉ ሓቲቱ እዩ ሙሴ። ብቁመና መልክዕካ እንታይ ኢኻ ትመስል እግዚኣብሔር? ብስውር ጥራይ ይሰምዓካ ኣለኹ። ብስውር ጥራይ እየ ዝርእየካ ዘለኹ። ድሕሪ ደበና ከም ዝኸውን ሓዊ ርኢ። ዝተፈላለየ ነገር እርኢ ኣለኹ። እግዚኣብሔር እንታይ ከም ትመስል ኣይረኣኹኻን። ሎሚ ግን ክርእየካ ደልየ ኣለኹ። ምስኻ ርእየኒ፣ መልክዕካ ርእየኒ፣ እንታይ ኢኻ ትመስል ኢሉ ሓቲቱ ሙሴ። እግዚኣብሔር ከኣ ኢልዎ፣ ንዓይ ርእዩንስ ብህይወት ክነብር ዝኽእል፣ ንዓይ እንተ ርኢኻንስ ክትመክኽ ኢኻ፣ ከም ሃፋ ክትጠፍእ ኢኻ ሙሴ፣ ኣይከውንን ኢልዎ። ርእዩኒ ብህይወት ዝነብር የለን። ስለዚ ኣምላኽ መልክዑ እዚ እዩ ኢሉ ክዛረብ ዝኽእል የለን። ሙሴ ኣይረኣዮን፣ ኣብርሃም ኣይረኣዮን። ብመንፈሱ ምግላጽ ሂብዎም እምበሪ እግዚኣብሔር ብቁመና መልክዑ ብኹሉ እንትንኡ ከምዚ ይመስል ኢሎም ኣይረኣይዎን። እንተ ርኢኻዮ ስእሊ ክትገብር ኢኻ፣ እንተ ርኢኻዮ ምስሊ ክትገብር ኢኻ፣ ምስሊ ኣምላኽ እናበልካ ኸኣ ክትሰግድ ኢኻ። እግዚኣብሔር ስለ ዝፈለጠ ልቢ ሰብ መልክዑን ምስሉን እዚ እዩ ኢሉ ኣይሃበን። ዕቤቱ ኸኣ ዓቢ ስለ ዝኾነ ኣብ ስእልን ኣብ ምስልን ክቕየር ኣይክእልን እዩ እግዚኣብሔር። ስለዚ እግዚኣብሔር ግና ኣይንፈልጦን ኢና ኢልና ክንፈልጠሉ ንኽእል መገዲ ግን እግዚኣብሔር ገይሩልና ኣሎ። ከመይ ጌርና ንኣምላኽ ንፈልጦ እንተበልና፣ ንኣምላኽ እንፈልጠሉ መገዲ ብባህርያቱ እዩ። ብባህርያቱ ኢና ንእግዚኣብሔር እንፈልጦ። ደቂ እስራኤል ኣብዚ ዝሓለፈ 1000 ዓመት ዝረኣናዮ፣ 450 ዓመት ኣብ ዘመነ መሳፍንቲ፣ ልዕሊ 450 ዓመት ከኣኒ ኣብ ናይ ግብፂ ባርነትን 40 እቲ እሙንነቱ ኸኣ ምስቲ ካልእ ባህርያቱ ተሓዊሱ ክኸይድ ከሎ ኢና ንርኢ። እቲ እሙንነቱ መሰረት ኮይኑ ኢና ንሪኦ፣ እሙን ምዃኑ፣ his faithfulness። ዘለዓለማዊ ዘይልወጥ ኩሉ ግዜ ሓቂ ዝኾነ ኣምላኽ ኢና ነምልኽ። ኣምላኽ እሙን እዩ። እዚ እሙን ምዃኑ ድማ ምስቲ ካልእ ባህርያቱ ተተሓሒዙ እዩ ዝኸይድ። እሙንነቱ ምስ ዘለዓለማውነቱ ይኸይድ። እሙንነቱ ምስ መሓሪ ምዃኑ ይኸይድ። እሙንነቱ ምስ ሳህሉ ይኸይድ። እሙንነቱ ምስ ፍቕሩ ይኸይድ፣ ምስ ተስፍኡ ይኸይድ። ስለዚ እግዚኣብሔር ዘለዓለማዊ እዩ እንተልና፣ ዘለዓለማዊ እሙን እዩ። እግዚኣብሔር መሓሪ እዩ እንተልና፣ መሓሪ ምዃኑ ኸዓ እሙን እዩ። ምሕረቱ ብጸጽባሕ ሓድሽ እዩ። ምሕረቱ ኣየቋርጽን እዩ። ትማሊ ምሒረካ እየ፣ ሎሚ ግን ኣይምሕረካን እየ እግዚኣብሔር ኣይብልን እዩ። እግዚኣብሔር ብምሕረቱ እሙን እዩ። ኣብ ድጉዓ ኤርምያስ ምሕረቱ ኣይተወድአን እዩ እሞ ጥራሽ ዘይጠፋናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ እውን ዓብዪ እዩ ይብል። እሙን ምዃኑ እውን ዓብዪ እዩ። ኣብ ወንጌል ዮሃንስ ብዛዕባ ምሕረቱ ክዛረብ ኣብ ቀዳማይ ዮሃንስ ቀዳማይ ምዕራፍ ኣብ 8ን 9ን ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና እውን ከንጽሃና እሙንን ጻድቕን እዩ። ክምሕረና እውን እቲ ምምሓርሲ ኣብ እሙንነቱ ዝተወከለ እዩ። እግዚኣብሔር ሕያዋይ ጓሳ እዩ ክንብል ከለና፣ ስቕ ኢልና ኣይኮንናን ንብል። እቲ ጉስነቱ ኣብ እሙንነቱ፣ እሙን ጓሳ እዩ ማለት እዩ። ሕያዋይ ጓሳ እዩ፣ እሙን ጓሳ እዩ። ኣብ መዝሙር ዳዊት እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እሞ ብሩባ ሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ፣ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ የንጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። እሙንነት ኣምላኽ ብሓቂ ሳህልን ምሕረትን ንዘለኣለም ክስዕባኒ እየን። ንዘለኣለም እሙን። ሎሚ ሓቂ ኣሎ፣ ሎሚ ሳህሉ ኣሎ፣ ሎሚ ምሕረቱ ኣሎ፣ ሎሚ ጉስነቱ ኣሎ። ንዘለኣለም ኣብ ቤቱ ክስዕባኒ እየን። ኣብ ዝኸድክዎ ዘለኣለም እግዚኣብሔር ተስፍኡ ክስዕበኒ እዩ ኢሉ ይዛረብ። ስለዚ እግዚኣብሔር እሙን እዩ። እግዚኣብሔር ሓቁን ተስፋታቱን ምስ ተዛረብና፣ ሓቁን ተስፋታቱን ክሕሉ እግዚኣብሔር እሙን እዩ ኢና ንብል። ነቲ ዘተስፈዎ ተስፋ ዘጽንዕን ዝፍጽምን እሙን ኣምላኽ ምዃኑ ኢና ንገልጽ። ጸሎትና እኳ ጸሎቶም ብሓቂ ዝደልይዎ ክሰምዕን ክምልስን እሙንነት ኣምላኽ እዩ። እሙን እዩ ጸሎትካ ክሰምዕ፣ እሙን እዩ ንምህለላኻ እግዚኣብሔር ክቕበሎ፣ እሙን እዩ ንሕቶኻ እግዚኣብሔር ክምልሶ፣ እሙን እዩ። ናቱ ባህሪ እሙን ስለ ዝኾነ እዩ ንጸሎትካ ዝምልሶ። ንቓሉ እሙን ስለ ዝኾነ እዩ፣ ነቲ ተስፍኡ እሙን ስለ ዝኾነ እዩ እግዚኣብሔር እቲ ዝተማህለልካዮ ዝሰምዖን ዝገብሮን። ንደቂ እስራኤል ኣብ ግብጺ እተረኸበሎም ነቲ ኪዳን ኣብርሃም ነቲ ዝኣተዎ ቃል ዘኪሩ እሙን ኣምላኽ ስለ ዝኾነ እዩ። ኣምላኽ ብዝኣተዎ ኪዳን ኩሉ፣ ብዝኣተዎ ቃል ኩሉ እሙን እዩ። እስራኤል ኪዳን እግዚኣብሔር ጠሊሙ ደድሕሪ ካልኦት ኣማልኽቲ ክኸይድ ከሎስ፣ ኣምላኽ ግና እሙን ስለ ዝኾነ ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ ኪዳን ኣይጠለመን። ምጥላም ዝበሃል ባህሪ ናይ ሰብ እምበር ናይ ኣምላኽ ኣይኮነን። ምጥላም ዝበሃል ባህሪ ናይ ሰይጣን እምበር ናይ ኣምላኽ ባህሪ ኣይኮነን። ኣምላኽ ኣይጠልምን እዩ። ኣብቲ ባህርያቱ ናይ ምጥላም ዝበሃል የብሉን፣ የብሉን። እቲ ኔቸር፣ እቲ ኢሰንስ ናቱ ናይ ኣምላኽ ሕመረት፣ እቲ ባህሪ፣ እቲ ኔቸር ናይ ኣምላኽሲ እሙን እዩ። እሙን ምዃኑ ኸዓ ክልወጥ ኣይክእልን እዩ። ጠላሚ ክኸውን ኣይክእልን እዩ። እግዚኣብሔር ኣይጠልምን እዩ። ንደቂ እስራኤል ንረኣዮ፣ ን1000 ዓመት ኣብ ግብፂ 430 ዓመት ክገብሩ ከለዉ፣ ወለዶ ክሓልፍ ከሎስ፣ ዓመታት ብዝነውሐስ እቲ ኪዳኑ እናሃሰሰ ኣይከይድን እዩ። ድሕሪ 430 ዓመት ኪዳን ኣብርሃም ዘኪረ መጽየ ኢሉ፣ ከድሕነካ መጽየ ኢሉ። ስለዚ እግዚኣብሔር ኪዳኑ ኣይሃስስን እዩ፣ ኪዳኑ ኣይጠፍእን እዩ። ምኽንያቱ እሙን ኣምላኽ እዩ። እግዚኣብሔር ኣይጠልምን እዩ። ጥልመት ዝበሃል ኣብ ባህሪ እግዚኣብሔር የለን። እግዚኣብሔር ኣይጠልምን። እግዚኣብሔር ምስ ኣፍቀረ ፍቕሩ ኣይልውጥን እዩ። እግዚኣብሔር ፈቃር ምዃኑ እሙን እዩ፣ ማለት ፍቕሩ ኣይልወጥን እዩ። እግዚኣብሔር ኣብ ብሉይ ኪዳን ኣብ ዘመነ ኩነኔ፣ ኣብ ዘመን ኩነኔ ይኹን ኣብ ሓድሽ ኪዳን ኣብ ዘመነ ጸጋ፣ ዘመነ ምሕረት ኩሉ ግዜ እግዚኣብሔር እሙን እዩ። ተስፍኡን ኪዳኑን ዘይልውጥ ዘይጠልምን እሙን ኣምላኽ እዩ። በቲ ባህሪ እሙንነቱ ናይ ኣምላኽ እዩ ንዓና። እቲ ባህሪ እሙንነቱ እዩ ንዓና ተስፋን እምነትን መሰረት ዝኾነና እቲ እሙንነቱ እዩ። ኣብ እሙንነት ኣምላኽ ኢና ተደጊፍና ንነብር ዘለና። እግዚኣብሔር ከውሐይ ክብል ከሎ ብዛዕባ እሙንነት ኣምላኽ፣ ከውሒ ኣይነቃነቕን እዩ። ከውሐይ ይብል፣ ከውሒ ኣይነቃነቕን እዩ። ኣብ እስራኤል ምስ ከድናሲ ክልተ ዓይነት ኣኽራን ርኢና። እቲ ቶር ዘግብረና ዝነበረ ኣይሁዳዊ ሰብኣይ ካብ እስራኤል ናብ ሶርያ ገጹ፣ ናብ ሶርያ ገጽካ ክትርኢ ከለኻ ክልተ ዓበይቲ ኣኽራን ኣለዉ። ሕጂ እቶም ዓበይቲ ኣኽራን፣ እቲ ሓደ ኸረን ካብ ግዜ ናብ ግዜ እናረሓቐ ኸይድ፣ እናጎደለ ይንቀሳቐስ። እቲ ሓደ ብጎኑ ዝነበረ ኸረን ግን ፈጺሙ ተነቓኒቑ ይፈልጥን ደው ዝበለ እዩ። ደሓር ክነግረና ከሎሲ እናኸደ ይኸይድ ከም ዘሎሲ እቶም ኣርኪኦሎጂስት ዲስካቨር ገይሮሞ እዮም። ይነቓነቕ ኣሎ፣ ይኸይድ ኣሎ። ስለዚ ድሕሪ ቁሩብ ግዜ ሶርያን እስራኤልን እቲ ኸረን ኣልጊሱሲ ከም ለሰ ኮይኑስ ክረኣኣያን ክራኸባን ይኽእላ እየን፣ ምናልባት ድሕሪ ሚእትታት ዓመታት ኢሉ ነጊሩና። ዝነቓነቕ። እቲ ሓደ ግን ደው ምስ በለ ኣብኣ ንድሕሪት ኣይብል፣ ንቕድሚት ኣይብል፣ ኩሉ ግዜ እንተረኣኻዮስ ኣብኣ ኣሎ። እንተመጻእካስ ኣብኣ ስፍርኡ ቀይሩ ኣይጸንሓካን፣ ኣብ ቦትኡ ይጸንሓካ። እሙን ዝበሃል ኣብ ቦትኡ ዝጸንሕ ማለት። እሙን ዝበሃል ተመሊስካ እንተመጻእካስ ይጸንሓካ፣ ተመሊስካ እንተመጻእካስ ይጸንሓካ፣ ተመሊስካ እንተመጻእካስ ይጸንሓካ። ኣበይ ደኣ ኸይዱ ዘይትብለሉ? እንታይ ደኣ ረኺብዎ? ሓሳቡ ለዊጡ ድዩ ዘይትብለሉ? እግዚኣብሔር ኣምላኽካ እንተመጻእካስ ይጸንሓካ፣ እንተመጻእካ ይጸንሓካ፣ እንተተመለስካ ይቕበለካ፣ እንተኸድካ መሊስካ እንተተመለስካስ ኣሎ። እግዚኣብሔር እሙን እዩ። እሙንነቱ ዘይልወጥ እዩ። ኣብቲ እሙንነት ኣምላኽ ኢና ተደጊፍና ዘለና። እግዚኣብሔር ከውሐይ እዩ ንብል። እግዚኣብሔር ኣይነቓነቕን እዩ። ኣብኡ ደው ምስ በልካስ የተኣማምነካ እዩ። እሙን እዩ እግዚኣብሔር። ከንደልህጽ እየ ኢልካስ ኣይትፈርህን ኢኻ። ከውድቐኒ እዩ ኢልካስ ኣይትፈርህን ኢኻ። ክድርብየኒ እዩ፣ ክሓድገኒ እዩ ኢልካስ ኣይትፈርህን ኢኻ። ኣምላኽ እሙን እዩ። ንተስፍኡን ንቓሉን ብኺዳን ዝእሰር ኣምላኽ እዩ። ቃሉ ዘኽብር ኣምላኽ እዩ። እሙን እዩ ኣምላኽ። ስለዚ ኣብ እምነት ኣምላኽ ተደጊፍና ኢና እንነብር ዘሎና። ኣብ እምንነት ኣምላኽ። ኣምላኽና ዝኣተዎ ተስፋ ተጣዒሱ ተስፍኡ ለዊጡ ይፈልጥን። ኣባና ዝጀመሮ ምድሓን እኳ ኣብ መንጎ ኣየቋርጾን እዩ። ኣብ እሙንነት ባህርዩ ምድሓንና ዝጸንዐ እዩ። ምድሓንና ሓደ መዓልቲ ሲ ሸተት ኢላቶ ኣምላኽ ክርስዓና ክእል እዩ፣ ክቕይሮ ክእል እዩ ዝበሃል ነገር የለን። ምድሓንና እውን ኣብ እሙንነት ኣምላኽ ተሰሪቱ እዩ። ድሒነ ምስ በልናሲ ትብዓት ኣሎና። ኣምላኽ እሙን እዩ። ኣብኡ እዩ ዝጸንዕ ምድሓንና። ነዚ ዝተረድአ ሃዋርያ ጳውሎስ ኣብቲ ንቅዱሳን ፊልጲ ዝጸሓፎ መልእኽቱ፣ እቲ ኣባኻትኩም ሰናይ ግብሪ ዝጀመረ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ ተረዲኤ ኣለኹ። ኣባኻትኩም ምድሓኑ ዝገበረ ኣምላኽ ክሳዕ ምጽኣቱ ክሕልዎ እዩ። ኣብ መንገዲ ኣይድርብየኩምን እዩ፣ ኣብ በረኻ ጠንጢንኩምሲ ኣይከይድን እዩ። ዕዳ የብለይን ኢሉ ሓዲግኩም ኣይከይድን እዩ። እግዚኣብሔር እሙን እዩ። ኣባኻትኩም ዝጀመሮ ከም ዝፍጽሞ፣ ክሳዕ እታ መዓልቲ ምጽኣት ከም ዘጽንዖስ ተረዲኤ ኣለኹ ኢሉ። ክብሪ ንኣምላኽ ይኹን። ኣብ ቀዳማይ ቆሮንጦስ ምዕራፍ 1 እውን ከምኡ ኢሉ ኣሎ። ጥቕሲ 8፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ እዩ። እሙን እዩ። ኣብ ዕብራውያን ምዕራፍ 10 ጥቕሲ 23 ድማ፣ እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። እቲ ተስፋ ዝሃበና እሙን እዩ። ኣብ ቲቶስ ቀዳማይ ምዕራፍ ጥቕሲ 1ን 2ን፣ ጳውሎስ ባርያ ኣምላኽን ሃዋርያ የሱስ ክርስቶስን ብእምነት ሕሩያት ኣምላኽ ብፍልጠት ሓቂ እውን ምስ ኣምልኾ። ጥቕሲ 2፣ በታ እቲ ዘይሕሱ ኣምላኽ። ኣምላኽ ኣይሕሱን እዩ። ኣምላኽ ቃሉ ኣይለዋውጥን እዩ፣ እሙን እዩ። በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት፣ እታ ዘተስፈዋ ህይወት ናይ ዘለኣለም ህይወትሲ ንሳ ሓቂ እያ። ኣምላኽ ሓቂ እዩ፣ ኣይሕሱን እዩ፣ እሙን እዩ። ኣብ ካልኣይ ጢሞቴዎስ ከኣ ከምዚ ኢሉና፣ ንሕና እንተጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ፣ እሙን ኮይኑ እዩ ዝነብር። ንሱ ንርእሱ ክኽሕድ ኣይከኣሎን እዩ። ናቱ ኢሰንስ፣ እቲ ኣምላኽሲ ባህርያቱ፣ ርእሱሲ እሙን ክኸውን እምበር ክለዋወጥ ኣይክእልን እዩ። ጠላሚ ክኸውን ኣይክእልን እዩ። ንርእሱ ክኽሕድ ኣይኮነሉን እዩ። ንሕና እንተጠለምናዮ ንሱ ርእሱ ክኽሕድ ኣይክእልን እዩ እሞ እሙን ኮይኑ ይነብር ኣሎ ኢሉና። ኣብ ካልኣይ ጢሞቴዎስ ምዕራፍ 4 ጥቕሲ 16 እውን፣ ኣብቲ ቀዳማይ ምጉተይሲ ኣይሓዘሎም ኩላቶም ጠለሙኒ። ሰብ ይጠልም እዩ። ሰብ ይኽሕድ፣ ሰብ ይቕየር፣ ርኢና ኣለና። ሰባት ይቀያየሩ፣ ብመዓልታት ይቀያየሩ፣ ኩነታት ይቀያየር። ኣብ ዓለም ዘሎ ክንሪኦ ከለና እሞ ዘተኣማምነካ ነገር የለን። ሕጂ ዓለም ኣብ ኣየር ትነብር ዘላ እያ ትመስል። ኣስተውዒልና እንተኾይና ኣብ ኣየር ትነብር ዘላ ኣየር ክንሪኦ ከለና ንፋስ፣ ኣብ ንፋስ ማለት ኣየር ክብል ከለኹ ሓደ ግዜ ካብ ሰሜን ናብ ደቡብ ይነፍስ፣ ሓደ ግዜ ካብ ደቡብ ናብ ሰሜን ይነፍስ፣ ሓደ ግዜ ካብ ምብራቕ ናብ ምዕራብ ይነፍስ፣ ካብ ምዕራብ ንምዕራብ ይነፍስ ኣሎ እናበልካ ልውጥ ኢሉ ካብ ሰሜን ይመጸካ፣ ኣብ ሰሜን እዩ ዝመጽእ ዘሎ ዛሕሊ ኣሎ እናበልካዮ ካብ ደቡብ ይመጸካ፣ ካብ ደቡብ እዩ ዝነፍስ ዘሎ እናበልካዮ ከምዚ ይኾነካ። ሕጂ ዓለም ክንሪኣ ከለና ቁሊሕ ኢልና ብሓደ ቆላሕታ እንተረኣናዮ ሕጂ ከምዚ እዩ ዝኸውን ዘሎ፣ ሰላም ጽቡቕ ኣሎ ክንብል ከለና ድንገት ከኣ ቅልውላው ይመጽእ፣ መዓት ይመጽእ፣ ውግእ ይመጽእ፣ ምንቅጥቃጥ ምድሪ ይመጽእ፣ ኢኮኖሚ ይወድቕ፣ ሰባት ይቃተሉ፣ ጥዑያት ጸኒሖም ጽሉላት ይኾኑ። ኣዝዩ ዘፍርህ ዘመን ኢና ዘለና ክንሪኦ ከለና። ናይ ዓለም ኩነታት ክንሪኦ ከለና ከም ንፋስ እዩ፣ በቃ ይለዋወጥ። ሓንሳእ ርኢኻዮ፣ ናይ ንጎ ርኢኻዮስ ናይ ምሸት ምስ መጻእካ ካልእ ኮይኑ ይጸንሓካ። ሰባት ከኣ ከምኡ እዮም ኮይኖም ዘለዉ። ሕጂ ምስቲ ባህሪ ናይቲ ቴክኖሎጂን ናይ ገለን ሰባት ኣብቲ ዘለውዎ ክትረኽቦም ኣሸጋሪ እዩ። እንታይ ከም ዝኸውን፣ እንታይ ከም ዝልወጡ ገለስ ኣይትፈልጥን ኢኻ። ዘመኑ ሕማቕ ዘመን እዩ ማለት እዩ። ሰብ ይለዋወጥ እዩ። ካብ ቀደም ኣትሒዙ እውን ይለዋወጥ ነይሩ እዩ። ሕጂ ግን ዝገደደ ኮይኑ። ሰብ ጠላሚ እዩ። ሰብ ይልወጥ እዩ። ሰብ ከሓዲ እዩ። ኣምላኽ ግና ከምኡ ኣይኮነን። ጳውሎስ ኣብዚ ክምስክር ከሎ ኣብቲ ቀዳማይ ምጉተይ ኣይሓዘሎም። ኩሎም እቶም ምስኡ ኣብ ከባቢኡ ዝነበሩ ፈተውቱ፣ መገላግልቱ፣ መዋይቱ፣ ሓገዝቱ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። ኩሎም ገዲፎሞ ኸይዶም። ከምታ ንየሱስ ክርስቶስ ዝገበርዎ ማለት። እቶም ደድሕሪ የሱስ ክርስቶስ ዝኸዱ ዝነበሩ ሰብ ጠላሚ እዩ። ድሕሪኡ ግና ጠሊሞሞ። ገሊኦም ስቐሎ ኢሎም፣ ሆሳና ብዝበሉላ ኣፍ ስቐሎ ኢሎም። ሆሳና ማለት ርሑስና፣ ይርሓሰና ንጉስና ማለት እዩ። ይርሓሰና ንጉስና። ኣንት ሰልጥን ኮታ፣ ሆሳና ማለት ሰልጥን ኮታ ማለት እዩ። ሰልጥን ኮታ፣ ረሓሰና፣ ንጉስና ኢኻ ክብሉ ጸኒሖም፣ ጽንሕ ኢሎም ከኣ ስቐሎ፣ ኣጥፋዮ፣ ቅተሎ ኸኣ ኢሎም። በታ ሆሳእና ዝበለት ኣፎም ስቐሎ ኸኣ ኢሎም ንርኢ። ጠሊሞሞ። እቶም 12 ደቂ መዛሙርቲ ደድሕሪኡ ዝኸዱ ዝነበሩ እውን ኣብታ ናይ ጌተሰማኔ ሰዓት ኩሎም በብመገዶም ጠሊሞሞ፣ ንጎይታ በይኑ ገዲፎሞ እዮም ከይዶም። ሰብ ጠላሚ እዩ። ንጳውሎስ ከኣ ኣብዚ እቶም መሓዙቱን ኣዕሩኽቱን መገላግልቱን መጓይቱን ዝነበሩ ኣብቲ ቀዳማይ ምጉቱ ምስ ተታሕዘ፣ ምስ ተኣስረ፣ ምስ ተቐጥቀጠ፣ ሽግር ምስ ገጠሞ፣ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን ኢሉ ጳውሎስ ኣይሓብኣልናን እቲ ዘጋጠሞ ኩነታት። ኣብ ጥቕሲ 17 ግን ክዛረብ ከሎ ከምዚ ኢሉ፣ እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ እውን ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ ኣናገፈኒ። እግዚኣብሔር ካብ እኩይ ግብሪ ዘበለ ከናግፈኒ፣ ናብታ ሰማያዊት መንግስቱ ከእትወንን ከድሕነንን እዩ። ንኡ ካብ ዘለኣለም ንዘለኣለም ክብሪ ይኹኖ፣ ኣሜን ኢሉ ይዛረብ። ኩሎም እቶም ምድራውያን እኳ እንተጠለሙንስ፣ እግዚኣብሔር ግና ኣይጠለመንን። እቲ ዘይልወጥ ጎይታ ግና ምሳይ ኮነ፣ ቆመለይ፣ ኣብቲ ጎነይ ኮይኑ ኣበርትዓኒ፣ ካብ ኣፍ ኣናብስ እውን ሓለወኒ፣ ኣናገፈኒ፣ ካብ እኩይ ግብሪ ዘበለ ኣናገፈኒ፣ ናብታ ሰማያዊት ቤተይ ክኣቱ ኸኣ ከድሕነኒ እዩ። ንዘለኣለም ክብሪ ንኡ ይኹን ኢሉ ንእግዚኣብሔር ክባርኽ ከሎ፣ ነቲ እሙንነት ኣምላኽ ዘኪሩ ንእግዚኣብሔር ከመስግን ከሎ ንርኢ። ክብሪ ንኣምላኽ ይኹን። ስለዚ እግዚኣብሔር እሙን እዩ። ንደቂ እስራኤል እሙን ከም ዝነበረ ኣብ ዘዳግም ምዕራፍ 7 ሙሴ ነቲ ታሪኽ ክደግሞ ከሎ ከምዚ ኢሉ ተዛሪቡ ኣሎ። ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቡ ክትኮኖ ሓረየካ። እግዚኣብሔር ስለ ዝፈተወካን ዝሓረየካን ካብ ኩሎም ካልኦት ህዝብታት ከኣ ስለ ዝሓረየካሲ፣ ካብ ኩሎም ህዝብታት ስለ ዝበዛሕኩም ኣይኮነን። ካብ ኩሎም ህዝብታት እኳ ንስኻትኩም ትውሕዱ። እግዚኣብሔር ስለ ዝፈተወኩም ምስ በለ፣ እቲ ነቦታትኩም ዝመሓለሎም ማሕላ ስለ ዝሓለወን እሙን ስለ ዝኾነን፣ ህዝቡ ዝገበረኩም ስጋዕ ሕጂ ዝጸናሕኩምሲ እግዚኣብሔር እሙን ስለ ዝኾነ እዩ። ካብ ካልኦት ሰባት ስለ ዝሓሽኩም ኣይኮነን። እግዚኣብሔር ብሓያል ኢድ ኣውጽኣኩም፣ ካብ ቤት ባርነት ድማ ካብ ኢድ ፈርዖን ንጉስ ግብጺ ኣድሓነኩም። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ንዝፈትውዎን ትእዛዙ ንዝሕልውን ክሳዕ 1000 ወለዶ ምሕረት ዝገብር እሙን፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ ኢሉ ይዛረብ። ሃዋርያ ጳውሎስ እውን ኣብቲ ንሰብ ሮሜ ዝጸሓፎ መልእኽቱ እሙንነት ኣምላኽ ከምዚ ገይሩ ኣቐሚጥዎ ኣሎ። ኣብ ምዕራፍ 3 ጥቕሲ 1፣ እምበኣርሲ ኣይሁዳዊ ደኣ እንታይ እዩ ረብሕኡ? ጥቕሚ ግዝረትስ እንታይ እዩ? ብኹሉ ወገን ብዙሕ እዩ። ቅድሚ ኩሉ ቃል ኣምላኽ ንኣታቶም ሕድሪ ተዋሂብዎም እዩ፣ ንቤት እስራኤል። ሓያሎ ካባታቶም ዘይእሙናት እንተኾኑ ግዲ እንታይ እዩ? እቲ ዘይእሙናት ምዃኖም ዶ ነቲ ናይ ኣምላኽ እምንነት ከንቱ ይገብሮ እዩ? ያ፣ ኣይፋሉን። ከምቲ ብቓላትካ ክትጸድቕ ምስ ዝፍረደካ እውን ክትረትዕ ኢኻ ዝብል ጽሑፍ ደኣ፣ ኣምላኽ ሓቀኛ ምዃኑ፣ ኩሉ ሰብ ግና ሓሳዊ ምዃኑ ይረኸብ ኢሉ ሃዋርያ ጳውሎስ ንሰብ ሮሜ ጽሒፉሎም። ዘይእሙን ምዃንካስ ንኣምላኽ እሙን ምዃኑስ ኣይልውጦን እዩ ኢሉ። ዘይእሙን ህዝቢ ኮይንካ ተረኺብካ ኢኻ። ሓያሎ ካባኻትኩምሲ ዘይእሙናት ኮይኖም እዮም። ነቲ እሙንነት ኣምላኽ ግና ኣይለወጥዎን። ኣይለወጥዎን። ኣምላኽ ሓቀኛ ኮይኑ ተረኽበ። ሰብ ግና ሓሳዊ እዩ። ሰብ ግና ኣብ ሑጻ ከም ዘሎ መሰረቱ ሑጻ ዝኾነ ናብዝን ናብትን ዝነቓነቕ፣ ንፋስ ዘወዛውዞ ናብትን ናብትን ዝብል እዩ። ኣምላኽ ግና ጽኑዕ ከውሒ እሙን እዩ። ስለዚ ኣምላኽ ንደቂ እስራኤል እቲ ዝሃቦም ተስፋ ክፍጽም እሙን ኮይኑ ከም ዝተረኽበ፣ ኣብ ኩሉ ዘመን ህይወቶም ከኣ እሙን ኮይኑ ከም ዝተኸናኸኖም፣ ነታ ተስፋ ምድሪ ኸኣ ኣብ መወዳእታ ከም ህያው ቃሉ ከም ዘውረሶም እቲ ቃል ኣምላኽ ዝነግረና። ኣብኡ ብዓቢ ጎሊሑ ሃይላይትድ ኮይኑ እንሪኦ ኣብቲ ታሪኽ ደቂ እስራኤል እሙንነት ኣምላኽ፣ ፌዝፉልነስ ናይ ኣምላኽ ኢና ንርኢ። እቶም ኣምላኽ ካብታ ምድሪ ዘጥፍኦም ኣህዛብ ሸውዓተ ኣህዛብ ከም ዝኾኑ ሃዋርያ ጳውሎስ ኣብቲ ዝርዝሩ ነጊሩ። ንሸውዓተ ኣህዛብ ኣጥፊኡ እዩ ነታ ምድሪ ዘውረሰኩም ኢሉ ተዛሪቡ ኣሎ። እቶም ኣምላኽ ካብ ምድሪ ዘጥፍኦም ኣህዛብ በዓል መን ምዃኖም ኣብ ዘዳግም 7ይ ምዕራፍ ጥቕሲ 1 ዝርዝር ኣስማቶም ነጊሩና ኣሎ። ንሳቶም ከኣ ከምዚ ይብል፣ እግዚኣብሔር ኣምላኽካ ናብታ ክትወርሳ እትኣትዋ ዘለኻ ምድሪ ምስ ኣእተወካ፣ ብዙሓት ህዝብታት እውን ካብ ቅድሜኻ ምስ ሰጎጎልካ። እቶም ዝሰጎጎም ሽዑ ሔታውያንን ጌርሳውያንን ኣሞራውያንን ከነኣናውያንን ፈሪዛውያንን ሃዋውያንን ይቡሳውያንን ሸውዓተ ኣህዛብ ካባኻ ዝዓብዩን ዝሕይሉን ዝነበሩ ኢሉ ኣሎ። ንኣታቶም ካብኡ ኣጥፊኡ እታ ምድሪ ክትርስተያ ንኣኻ ሃበካ። እንታይ እዩ ዝኸዶ ዘልዩ? ኣምላኽ እሙን ኮይኑ ከም ግብሮም ከም ዘይፈደዮም ንኹሎም ጸላእቶም ሰጒጉ ብምሕረቱ ጸይሩ ኣብ ዕረፍቲ ከም ዘብጽሖም ይነግር። ከምዚ ገይሩ ተኸናኺኑ ኣብጺሕዎም ክንሱ ግና ደቂ እስራኤል ድሕሪ ምውራስ እታ ምድሪ ተስፋ እውን እቲ ንኣምላኽ ምጽራሮም ቀጸልዎ እምበር ኣይሓደግዎን። ሰብ ዘይእሙን እዩ። ኣብዚ እዋን እዚ እውን እንተኾነ ኣምላኽ ኣብቲ ከነኣን ምስ ኣተዉ እውን ከም ግብሮም ኣይፈደዮምን። ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ኣይጠለመን። ኩሉ ግዜ እሙን ምዃኑን ኪዳኑን ተስፍኡን ከም ዘይልወጥ ኣርኣዮም እምበር ጨሪሱ ኣየጥፍኦምን። ብጸላእቶም ክድፍኡን ክጥቅዑን ከለዉ ብምሕረቱ ጣልቃ እናኣተወ ኣድሓኖም። ዘድሕንዎም መሳፍንቲ ኸኣ የልዕለሎም ነበረ። ኣብዚ ምዕራፍ 13 ግብሪ ሃዋርያት ሃዋርያ ጳውሎስ ኣብቲ ስብከቱ ብዛዕባ እዚ ክዛረብ ከሎ ከምዚ ኢሉ ኣሎ፣ ብሓጺር ቃላት ገይሩ፣ ክሳዕ ሳሙኤል ዝትንስእ መሳፍንቲ ሃቦም። እቶም መሳፍንቲ ዝሃቦም ዘድሕንዎም መሳፍንቲ ከም ዝሃቦም ክሳዕ ሳሙኤል ማለት እዩ። ሳሙኤል ኣብ ዘመነ መሳፍንቲ እቲ ናይ መወዳእታ መስፍን ከም ዝኾነ ንሓዞ። ሳሙኤል ከምቶም ካልኦት መሳፍንቲ መስፍንን ፈራድን ጥራይ ኣይነበረን፣ ነቢ ድማ እዩ ነይሩ። ኣብ ማእከል ዘመነ መሳፍንቲ እስራኤልን ዘመነ ነገስታት እስራኤልን ኮይኑ ንኽልቲኡ ዘመን ዘተሓሓዘ ማእከላይ ዝኾነ ነቢ ድማ እዩ ነይሩ። ኣብቲ ታሪኽ ክንሪኦ ከለና እቲ ዘመን ስግግር ማለት ምስግጋር ካብ ዘመነ መሳፍንቲ ናብ ዘመነ ነገስታት ድማ ብኢድ ሳሙኤል እዩ እተኸናወነ። ነቲ ናይ መጀመርያ ንጉስ እስራኤል ዝኾነ ሳኦል ወዲ ቂስ ዝቐብኦን ዝሸሞን ከኣ ነቢ ሳሙኤል እዩ። ደቂ እስራኤል ካብ ኣብ ኣምላኽ ምውካልሲ፣ ካብ ኣብ ኣምላኽ ምእማንሲ፣ ኣብ ሰብ ክእመኑ ስለ ዝፈተው፣ ከምቶም ኣብ ከባቢኦም ዝነበሩ ኣረማውያን ኣህዛብ ንጉስ ክህልዎም ለመኑ። ስለዚ ድማ ንሳሙኤል ከምቶም ዘይግዙራት ንጉስ ክሸመሎም ለመንዎ። እቲ ንጉስ ኣብ ልዕሊኦም ክሽየመሎም ዝደለይሉ ምኽንያት ቅርብ ኢልና እንተርኢናዮ፣ ንኣምላኽ እስራኤል ከድሕኖምን ክከላኸለሎምን ክእለት ከም ዘይብሉ ንኣምላኽ ስለ ዝጠርጠርዎ እዮም እቲ ኩሉ ዝገበረሎም ኩሉ ረሲዖሞ። ስለዚ ድማ ንኣምላኽ ንዒቖም፣ ሓይሊ ኣምላኽ ረሲዖም፣ እቲ እግዚኣብሔር ዝገበረሎም ተኣምር ረሲዖም፣ ካብ ጸላእቶም ኣክንዲ ኣምላኽሲ ካልኦት ዘድሕንዎምን ዝከላኸለሎምን ንጉስ ካብ ሳሙኤል ለመኑ። ኣምላኽ ምስናይ ዝኽፉእ ሓሳባቶምን ድልየቶምን ግና ከምቲ ድልየት ልቦም፣ ከምቲ ሃረርታ ልቦም ዝመርሖም ንጉስ ሃቦም። እግዚኣብሔር ይሰውረና። እግዚኣብሔር ይሰውረና። ሓደ ሓደ ግዜ እንታይ ትልምን ኣለኻ፣ እንታይ ትደሊ ኣለኻ፣ ዓይንኻ እንተዘይተኸፊቱ ሳኦል ክትልምን ትኽእል ኢኻ ማለት እዩ። ከም ደቂ እስራኤል እግዚኣብሔር ሓይሉን ከኣልነቱን ሓለውኡን እሙን ምዃኑን ምክንኻኑን ረሲዖሞ፣ ፈጺሞም ረሲዖሞ። ከምቶም ኣህዛብ ከምኦም ደልዮም፣ ብኣህዛብ ቀኒኦም፣ በቶም ኣብ ደገ ዘለዉ ቀኒኦም፣ ብነገስታት ኣህዛብ ቀኒኦም፣ ብነገስታት እቶም ኣምላኽ ዘይብሎም ኣረመናውያን ስብኦም ቀኒኦም፣ ነቲ ንጉስ ነገስታት ኣምላኽ እግዚኣብሔር ክሒዶሞ። ኣምላኾም ካልእ ኣምላኽ እግዚኣብሔር ንጉሶም ክኸውን ኣይደለይዎን። ንሱ ከድሕኖም ኣይደለይዎን። ጠርጢሮሞ። ከድሕነና ክእለት ኣለዎ ድዩ የብሉን ኢሎም ጠርጢሮሞ። በቲ ዝርእይዎ ነገር ተሃኒኖም ናብኡ ገጾም ዘጢጦም ከይዶም ንኣምላኽ ገዲፎሞ። ሓደ ሓደ ግዜ እቲ ዓይንና ዝርእዮ ከደናግረና ይኽእል እዩ። እዝንና ዝሰምዖ ከደናግረና ይኽእል እዩ። ብዝኾነ ይኹን ግና ከም ኣምላኽ ዝበለ ካልእ ኣምላኽ የለን። ከም ኣምላኽ ዝበለ መድሓኒ የለን። ከም ኣምላኽ ዝበለ እሙን የለን። ከም ኣምላኽ ዝበለ ሕያዋይ የለን። ከም ኣምላኽ ዝበለ ጓሳ የለን። እግዚኣብሔር ጥራይ እዩ ሰናይ። እግዚኣብሔር ጥራይ እዩ እሙን። እግዚኣብሔር ጥራይ እዩ ከድሕን ዝከኣሎ ዘይጠልም። እግዚኣብሔር ጥራይ እዩ። ክብሪ ንኣምላኽ ይኹን። ሰዓትና ስለ ዝኣኸለ ኣብዚ ደው ከነብል ኢና። ኣብቲ ዝመጽእ ጎይታ እንተፈቐዶ ብህይወት ተለና ካብዛ ዝበጻሕናያ ጀሚርና ክንቅጽል ኢና። ኣብ ሳሙኤል ኢና በጺሕና ዘለና። ኩሎም ክሳዕ ሳሙኤል ዘድሕንዎም መሳፍንቲ ሃቦም ኢሉ ሰበኾ ሃዋርያ ጴጥሮስ፣ ሃዋርያ ጳውሎስ ኣብ ጥቕሲ 20 ኢና ዘለና ማለት ጥቕሲ 20፣ 21። ክብሪ ንኣምላኽ። እቲ ዝመጽእ ከኣ እቲ ድሕሪኡ ዘሎ ጥቕሲ ክንሪኦ ኢና። ኩላህና ሓጺር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ይባረኽኩም። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሎሚ ብቓልካ ጌርካ ስለ ዝተዛረብካና፣ ንልብና ብቓልካ ስለ ዘንቃሕካዮ፣ እቲ ብርሃን ዝኾነ ቃልካ ስለ ዝሃብካና ጎይታ ንባርኸካ ኣሎና። ወእግዚኣብሔር እዚ እተነግረ ቃል ኣብ ጽላት ልብና ይጸሓፍ፣ ዘይሃስስ ኮይኑ ወእግዚኣብሔር ይወቀጥ፣ ኩሉ ግዜ እንዝክሮ ብእምነት ከኣ ምሳና ዝሓብር ይኹን። ወእግዚኣብሔር ኣምላኽና፣ ሕጂ ድማ ወዲእና ኣገልግሎትና ናብ ቤትና ንኸይድ ኣለና እሞ መገድና ንኣኻ ንበካ። ኣብ ኩሉ ክፉእ ሓልወና። ብሰላምን ብደሓንን ንቤትና ምለሰና። ቤትና ኸኣ ቤት ሓጎስ ግበረልና፣ ቤት ሰላም፣ ቤት ምጽንናዕ፣ ቤት መዝሙርን ምስጋናን፣ ቤት ጸሎትን ግበረልና። እግዚኣብሔር ኣምላኽና ዘመንና ኩሉ ብኣኻ ዝተባረኸ ይኹን። ኦ እግዚኣብሔር፣ ነፍሲ ወከፍ በዚ መስመር እዚ ኣብ በቦትኡ ኮይኖም ዝከታተሉ ዘለዉ ኣሓትን ኣሕዋትን ኣዴታትን ኣቦታትን ከኣ ምስኦም ኩን። የማነይትኻ ትተንክፎም። ሕማም ዘበለ ወእግዚኣብሔር ካብ ድንኳኖም ይውጻእ ይርሓቕ፣ ካብ ኣካላቶም ይቀንጠጥ። ጸጋ ኣብ ልዕሊ ጸጋ እግዚኣብሔር ይኹነሎም። ድሌት ልቦምን ሃረርትኦምን እቲ ካባኻ ዝጽበይዎ ይኹነሎም። ፍቓድካ ግለጸሎም። እግዚኣብሔር ብፍቓድካ ክመላለሱ ሓይሊ ሃቦም። እግዚኣብሔር ኣምላኽና ካብ ቤትካ እባርኾም ኣለኹ። ካብ ቤት እግዚኣብሔር ኣምላኽ ንባርኸኩም ኣለና ጽሑፍ እሞ ካብ ቤትካ ባርኾም ኣለኹ። ኣብ ዘዘለዎ ብሩኻት ይኹኑ። ከም ያዕቤጽ ዶባቶም ይስፋሕ፣ በረኸቶም ይብዛሕ። ወእግዚኣብሔር ኣምላኽ ካብ ዕንቅፋትን ካብ ኩሉ ሃውርን ናይ ሰይጣን ፈተናን ሰውሮም። ብቐጽሪ ሓውኻ ቅጸሮም። ኣምላኽ ክብሪ ኮይንካ ኣብ ህይወቶም ተመላለስ። ጎይታናን ኣምላኽናን ነኽብረካን ነመስግነካን። ኩሉ ክብሪ ንኣኻ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። ብሩኽ ለይቲ፣ ብሩኽ ቅነ ይግበረልኩም። ሰላም ኩኑ።